Thank you ሕድራይ። Thank you. Alright. ድውለልካ እየ። ኣብ ላይን ዘለኻ መን ክብል? መርሓባ ናዛ፣ ኣነ ኣብርሃም ኣሚነ እየ። ወዲ ኣሚነ ከመይ ኣላ? ኣለኻ ዶ? ኣለኹ፣ ቀጽል። እወ። ኣቐዲመ ንብጸይቲ ኤልሳ ሰላም ክብል ደሊ። ማርች 8 እዛ ሰብ እዚኣ ሲ ቀላል ሰብ ኣይኮነትን። ንሳ ጥራይ ዘይኮነትን ወይዘሮ ዙፋን፣ ወይዘሮ ዙፋን እተን ዝበርትዓ ሓቦኛ ንዐን እየ ዝፈልጥ ብዝያዳ። ንሰን እንታይ ዓይነት እየን? ኣነ ይዝከረኒ ኣብ ገዘአን ንፊተራሪ ላይነ ወዲ ራእሲ ጸዊዐን ኣብኡ ኣራኺበናና። ኤልሳ ከኣ ንገዛ ርእሳ ሽዑ ተማሃሪት ኣብቲ ገዘአን ኮለና ሲ ጽቡቕ ናብራ እያ ትነብር ነይራ። ሰይቸንቶ ሒዛ ናብ ቤት ትምህርታ ትኸይድ ነይራ ማለት እየ። ዳሕራይ እዚ ኩሉ ንሰን ኣራኺበን ምስ ፊተራሪ ላይነ ኣባል ሴኔተር ናይ ኢትዮጵያ ዝነበሩ ሽዑ ግዜ ኣብቲ ናይ ግዜ ደርጊ ምውዳቕ ስለ ዝነበሩ ኣብ ኣስመራ ነይሮም። ምስኦም ኣራኺበን ኣብዚ ናይ ሰራየ በዓል ብጾትና እቶም ናይ ሚሊሻ ዝነበሩ ምሕላፍ ስለ ዝኸልዎም ምስኣቶም ከራኽቡና ንዕኦም ገለ ደብዳቤ ክጽሕፉሎም። ስለዚ ንሰን ኣራኺበን ነቶም ንፊተራሪ ላይነ ኣራኺበን ዓብዪ ስራሓት ዝሰርሓ እየን። ፊተራሪ ላይነ ሽዑ ኣመሓዳሪ ድዮም ነይሮም ናይቲ ቦታ ዓቀይ? እወ፣ ናይ ሰራየ ቀደም ኣመሓዳሪ ነይሮም፣ ወዲ ራእሲ ኪዳነ ማርያም እዮም። እወ፣ ኣባል ሴኔተር እዮም ነይሮም ሽዑ ኣቢሎም። ሕጂ እዛ ኤልሳ ንሳ ሓንቲ ጓለን እያ። እቲ ድፍረተን ኣነ ሕጂ ከምዚ እቲ ደፋር እያ ነይራ ትብል ኣላ እሞ ኤልሳ፣ እቲ ድፍረተን ሲ ሓንቲ ጓለን ወፂያ ናብ ሊባን ኣብኡ ረኺበያ። ኣነ ሕጂ ኣብ ሊባን ረኺበያ ምስ ጓል መንግስቱ ባይሩ ብሓንሳብ ኮይነን ንሰን ኣይወፃን፣ ሓንቲ ጓለን ክትምለስ ኣለዋ ኢለን ኣይወፃን። ኣነ ዳሕራይ ተመሊሰ ናብ ኣስመራ። ኤልሳሲ ከምዚ ኢለ ረኺበያ ኣብ ሊባን በፂሓ ምስ ከምዚ ዝኣምሰለ ከምዚ ኣሎ በቃ ቅጭጭ ኣይበለን። ስለዚ ምስ ኣሕዋታ ምስ ብፆታ ክትስዋእ ኣለዋ ኢለን ብድፍረት ከምዚ ኢለን መልሲ ዝሃባ እየን። ስለዚ ሲ ኣነ ወይዘሮ ዙፋን ስውእቲ ሓንቲ ተባዕን ካብ ደቂ ኣንስትዮ ካብተን ፍሉጣት ዝነበራ ኣብ ኣስመራ ብቀዳምነት ምስአን ዝራኸብ ዝነበረ እዚ ጀነራል ኣብርሃለ እዩ ነይሩ። ኣብርሃለ ሽዓ ግዜ ስለ ዝተዛሓዘ ዳሕራይ ምርኻብ 74 ጀሚርና። ስለዚ ናብአን ክትከይድ ከለኻ ሲ ሞራልን ትብዓትን ኢኻ ትሰንቕ። ስለዚ ጓለን ምዃና ጓል ወይዘሮ ዙፋን ምዃንክሲ ክትኮርዕን ክትሕበንን ዘለኪ እሞ በርትዒ ክብላ ይደልን ኤልሳ። ኣብርሃም ኣሚነ፣ ካብ ብዙሕ ተመክሮ፣ ዓብዪ ሰፊሕ ተመክሮ እንዲ ዘለካ ኣነ ብዝፈልጦ፣ በቲ ንስኻ ትፈልጦ ናይተን ካልኦት ደቂ ኣንስትዮታት ኣብ ሃገርና ብኸመይ ትመዝኖ ምስዚ ሕጂ ዘሎ ኩነታት ክትሪኦ ከለኻ? ወይ ብዓቢኡ መዓልቲ ደቂ ኣንስትዮ ኣይሰማዕካን ዘለኹ። ኦኬ፣ ብዓቢኡ እምበኣረይሲ ሕጂ ናይ ወይዘሮ ዙፋን ዘኪርካ ብዓቢኡ ከዓ ጓለን ምሳላ፣ ኤልሳ እውን ንብዙሓት ከምኣ ዝኣመሰላ ተባዓት ተጋደልቲ ጸዊዓ። ኣነ እንታይ ኢለ ናብቲ መእተውየይ ናይ ኤርትራ ደቂ ኣንስትዮ ዓቢ ጸብለልነት ዘለዎ እዩ ካብ ናይ ካልኦት ዓለም ብዝብል ኣለዓዕላ ኣልዒለዮ። እሱ ከዓ እንታይ እዩ ኣብቲ ብረታዊ ቃልሲ ዝገበርዎ፣ ኣብቲ ሕጂ ንስኻትኩም ከም ፈዳይን ኮይንኩም ከም ገለ ኮይንኩም ዝገብርኦ ዝነበራ ነገራት ዓቢ ስለ ዝኾነ እዩ። ሕጂ ንስኻ ነዛ መዓልቲ እዚኣ ደቂ ኣንስትዮ ክትመዝኖ ከለኻ ኣብዚ ሰዓት እዚ ብኸመይ ትሪኦ? ብሓቂ እዚ ዓቢ ናይ ደቂ ኣንስትዮ ብሕልፊ ናይ ኤርትራውያን ሲ ካብቲ ናይ ካልእ ዓለም ፍልይ ብዝበለ ዝዝከርን ዝድነቕን እዩ። ጥራይ ብዘረባ ዘይኮነስ ብመስዋእትነት ዝኸፋለ ኣብ ከተማ ይኹን ኣብ ሜዳ ይኹን። ስለዚ እዚ መዓልቲ እዚ ንዓኣተን እንዳበልና ሕጂ እውን በዚ ኤልሳ ክትጠቕሶ ዝጸንሐሲ እቲ ቃልሲ ናይ ደቂ ኣንስትዮን ብሓፈር ናይ ህዝቢ ኤርትራ ሲ ኣብ ዓብዪ ጸገም ኢና ዘለና እሞ ሕጂ ህዝቢ ኤርትራ ክዕወት ተኾይኑ ደቂ ኣንስትዮ ክትስእ ኣለወን። ንሕና ንበይንና እዞም ናይ ቀደም ዝነበርና እዚ 30 ዓመት፣ 40 ዓመት ኮይኑ ዋላ ሓንቲ ገበርና። ሕጂ ግን እዚ ይኣክል ኢለን ይትስኣ ኣለዋ እሞ ደቂ ኣንስትዮ እንድሕር ተሲአን ከዓ ሰብኣይ ንድሕሪት ስለ ዘይብል ንሰን ሒዝና ኢና ክንዕወት ንኽእል። በዚ ናይ ማርች 8 ከዓኒ ናይ ዓወት ናይ ህዝቢ ኤርትራ ክኸውን ዝኽእል ንሳተን ዘንጠኦ ዝገበሮ ሓገዛት ተዘይኮይኑ ብካልእ ክበፅሕ ኣይክእልን ዝብል ተኣሽሙ ዘለና። ቴንክ ዩ። ኤልሳ፣ ገለ ምናልባት ትውስኸሉ ወይ ተሓትዮ ኣለክኒ ወዲ ኣሚነ? ኦኬ። ካብቲ ስኽ ትፈልጥዮ ናይ ኣደኽስ ትፈልጦ መስል። እወ። ወይ ናይ ማማ ብዙሕ እንዲ እሞ ገሊኡ ፖለቲካዊ ሓንሳእ ጽንዕኒ እሞ ኤልሳ፣ ኣብ ላይን ኣቲኻ ዘለኻ መን ክብል? ከማል። ከማል፣ ኦኬ፣ ጸበየኒ ቅርብተይ። ኦራይት። ኦኬ፣ ጎ ሄድ፣ ኤልሳ። እወ፣ ኣብቲ፣ እቶም ብቐረባ ምስኣ ዝሰርሑ ነበርቲ ዓመልያ ዲና ንብሎ ነርና፣ እዚ ናይ ፈዳይን ስርሓት። ኣብ ብዙሕ ተሳቲፋ እንድያ። ሕጂ ጓል ቡርጅዋስ መጽሓፍ ምስ ጸሓፈት፣ ኣልዒልናያ ንዛረብ ነርና። እዋ፣ ማማ ዝፋን እኮ ብዛዕባ ከመይ ሓያል ከም ዝነበረት እያ፣ እሳ እውን ትብል ነይራ፣ ትገልጸለይ ነይራ። ማማ ዝፋን እኮ ንሕና ኣይኮናን ከምዚ ክትገብሪ ኣለኪ ንብላ ነርና ኢላ፣ እንታይ ደኣ ንብላ እሞ፣ እንታይ ክንገብር ከም ዘለና እሳ እያ ትነግረና። እሳተን ናይ ከተማ ነይረን ናብኡ። ኢላ ኣስሒቓትኒ እሞ፣ I can understand ከምኡ ምባላ። ቀዳማይ ነገር በላሕ እያ ነይራ፣ ብጣዕሚ፣ ብጣዕሚ በላሕ። ክትቅድማስ ኣይትኽእልን ኢኻ፣ ዝኾነ ነገር እንድሕር ዘጽመደትሉ ንሳ፣ ሓሊፋ እያ ትጸንሓካ። እሺ፣ ዕድል ነይሩ ተዝኸውን ሲ፣ ተማሂራ፣ she is a lead, I'm sure ኣብ ሊደርሺፕ ምሃለወት ከም ዝኾነት ትፈልጥ። ኦኬ። ኣይርድኣኒ እዩ። All right. Thank you, ወዲ ኣሚነ። Okay, you are welcome. All right. ሃይ ከማል፣ ከመይ ትኸውን? መርሓባ ናቲ፣ ከመይ ኣለኻ? ጽቡቕ፣ ጽቡቕ። ሰላም፣ እንሆ። ንብጸይቲ ኤልሳ መስፍን። ሃይ ከማል። ጽቡቕ ዓለም ለኻዊ መዓልቲ ደቂ ኣንስትዮ ይግበረልና። ንከምኡ ኸዓ ንኩሎም ሰማዕቲ ሰላም ይብል። ከማል፣ ቅድሚ እዚ ንዮ ምኻድካ ብምንታይ ትሰምዕ ኣለኻ? ስኬዲ ወይ ስኒትና? ኣነ ብኢንተርኔት ገይረ ሴት ገይረ ኣብቲ ዝሓለፈ ሰሙን ሽግር ምስ ሃበኒ። ኦኬ፣ ሶ ኦንላይን ትሰምዖ ኣለኻ? ኣዎ። ኦኬ፣ ጽቡቕ። ቀጽል ደሓን። እወ፣ ሕጂ፣ ጽቡቕ። ንስኻ እውን ኩሉ ግዜ ትብሎ ኢኻ፣ ደቂ ኣንስትዮ፣ መሰረቲ ቃልሲ ምዃነን፣ ሓሊፍካ ሓሊፍካ ኩሉ ግዜ ትዝክረን ኢኻ። ናይ ብሓቂ ኸዓ፣ ብደቂ ኣንስትዮ ዝተበገሰ ቃልሲ እዩ እቲ፣ ደሓር እውን ፖለቲካውን ብረታውን ቃልሲ ደስዓበ። ምኽንያቱ ብውሽጢ ናይቲ ኣባይቲ ኮይነን ዘንቁልኦ ዝነበራ እተን ኣዴታት እየን። ለምሳሌ ከም ኣዲኣ ንኤልሳ፣ ሓንቲ ካብአን ማለት እዩ። ንሳ እውን ከምቲ ሓደ ግዜ ንሕና ኣብ ገዛና ኢና ኦሪየንት ንኸውን ብዛዕባ ጉዳይ ናይ ኤርትራ ዝበልክዎ፣ ኤልሳ እውን ኣብ ገዛ ኦሪየንት ኮይና እያ ማለት፣ ጅግና ከም ኣዲኣ ዝወፀት ማለት እዩ። ብዛዕባ እዚ ጉዳይ እዚ ክንዛረብ እንድሕር ኮይና ግን ብዛዕባ ፍርቂ ኣካል ሕብረተሰብ ኤርትራ ንዛረብ ከም ዘለና ኣብ ግምት ከነእትዎ ኣለና። ብኡ መሰረት ከኣ እዩ እቲ ምዕብልና ናይ ሓደ ሕብረተሰብ ወይ ናይ ሓደ ህዝቢ ክመጽእ ዝኽእል። ስለዚ ከቢድ እዩ እቲ ንዛረቦ ዘለና ጉዳይ ማለት እዩ። ብዛዕባ ደቂ ኣንስትዮ ኣብቲ ናይ ቀደም ዝነበረ ፖለቲካዊ ምንቅስቃሳት እውን ነይረን እየን። ከም ብውሽጢ ገዛ ዝቕበላን ዘዕጥቓን ዝዕቁባን ምስጢር ዘመሓላልፋን ዝነበራ ኩላተን ኣዴታት እየን ወይ ኣሓት እየን ማለት እዩ። ብዙሓት ካብኣተን ኣብኡታት ነይረን እየን። ብድሕሪኡ ኣብ ናይ ብረታዊ ቃልሲ ምስላፍ እንድሕር ኮይኑ እታ ቀዳመይቲ ማለት ተጋዳሊት ጀምዓ ዑመር ኣብ ናይ 67 ወይ 68 ኣብ ኣከለጉዛይ ዝተሰለፈት እያ። ከምኡ እውን እታ ኣብ 74 ኣነ ምስ ጀሽ ዓረምረም ኣብ ሳሕል ዝጸንሐትኒ ዓይሻ ኣዶብሓ እውን ኣላ። ከምኡ ከም ቀዳመይቲ ስውእቲ ተጋድሎ ሓርነት ኤርትራ ንፈልጣ ድማ ስውእቲ ዓለም መስፍን ኣላ። ያ። ኣብ ሰልፊ ናጽነት ወይ ኣብ ህዝባዊ ሓይልታት ንበል ወርቁ ዘርኣይ ኣላ፣ ደሃብ ፍስሓጽዮን፣ ኣበራሽ መልክዕ ነይረን ኣብቲ ቃልስታት ዝኣተዋ። እታ ቀዳመይቲ ብህዝባዊ ሓይልታት ወይ ህዝባዊ ግንባር ዝተሰውአት መን ምዃና ግን እንድዒ፣ ግን ብዝኾነ ኣብ ህዝባዊ ሓይልታት ተሳትፎ ኣብ ሰራዊት ብብዝሒ ዘማዕበሉን ዘኽተቱን ህዝባዊ ግንባር ከም ዝነበሩ ክርሳዕ የብሉን። ስለዚ ብዙሕ ናይ ደቂ ኣንስትዮ ታሪኻት ኣብቲ ወገን እቲ እውን ክህሉ ከም ዘሎ ርዱእ እዩ። እቶም ኣብኡ ዝቃለሱ ዝነበሩ ተጋደልቲ ግን ኣብዚታት ኣትዮም ስለምንታይ እዮም ከምዚ ንሕና እቶም ኣባላት ተጋድሎ ሓርነት ኤርትራ ዝነበርና ንሳተፍን ንገልጽን ነዕብን ዘለና ደይሳተፉ? እዚ ኩሉ ግዜ ኣነ ሕቶ ዘለኒ እዩ። ኮይኑ ግን ሕጂ ኤልሳ ክትገልጽ ኮላ ደቂ ኣንስትዮ ኣብ ዝኾነ ቦታ ንኽበጽሓ ወይ ንኽሕዛ፣ መሰለን ኮይኑስ ንኽሕዛ፣ ዓቕሚ እንድሕር ሃልይወንሲ ንኽመርሓ። ምኽንያቱ ኣብ ዓለም ሕጂ ብዙሕ ክደግሞ ይድልን እምበር ኣብ ምምራሕ ናይ ሃገራት ዝበቕዓ ርኢና ኢና ደቂ ኣንስትዮ። ዋላ ኮራፕትድ ትኹን ፊሊፒን፣ ኣኩዊኖ ርኢናያ ፕሬሲደንት፣ ኣሮዮ ርኢናያ ፕሬሲደንት ነይራ እያ። ኣብ ኣፍሪቃ እውን ኣብ ላይቤርያ ኤለን ጃንሰን ርኢናያ ኢና መራሒት ዝነበረት። ዋላ ሕጂ ናይ ኢትዮጵያ ደላ እውን ፕሬሲደንት እያ ሳህለወርቅ። ኣብቲ ቦታታት ናይ ምብጻሕ ክኢላ ዘላ እዩ። እቲ ዓቕምታተን ንዓታተን ግን ናተን ባዮግራፊ ኣቲኻ ክትሪኦ ይግባእ እዩ። ስለዚ እቲ ናይ ደቂ ኣንስትዮ ዝበሃል ከምቲ ብቐዳማይ ዝበልክዎ ክሳብ ሕጂ ማለት ነቲ ሕሉፍ ታሪኻት ናታተን ወይ ክምዕብላሉ ዝኽእላ ወይ ናትና ተሳትፎ ኣብ ጎነን ክህሉ ዘለዎ ክንዛረበሉ እንዳማዕበልናዮን ክንከይድ ናይ ግድን እዩ። እቲ ናይ ማዕርነት እንድሕር ኮይኑ ግን ከምቲ ዝበልክዎ ዘዛርብ ኣይኮነን። ማለት ሓደ ውሑስ ዝኾነ ነገር እዩ። ንሳተን ከኣ ብናተን ህልውና እየን ክገልጽኦ ዝኽእላ፣ ብናተን ቃልሲ ክበጽሖ ዝኽእላ። ምልጋስ ኣይኮነን፣ ምትኳብ ኣይኮነን። እዚ ስለ ዝኾነ ብዓቕምታት ክሳብ ክንደየን ማዕቢለን ወይ ክሳብ ክንደይ ምድር ኣለዋ ወይ ክሳብ ክንደይ ናይ ደቂ ኣንስትዮ ኣኼባታት ዝካየድ ዘሎ፣ ክሳብ ክንደየን ካብኣተን ብቑዓት ርኢና ዘለና ኣብዚ ሚድያታት ወፂአን ወይ ኣብ ቃልስታት ዝመፃ ንምስክሮ ዘለና ጉዳይ እዩ። እቲ ናይ ሕብረተሰብኣዊ ሸነኻት ንመሰል ጓል ኣንስተይቲ ዝእግድ ገለ ዳርጋ ኣብ ሰዓት እዚ ዝህሉ ኣይመስለንን። እቲ ጸገም ዝኸውን ዘሎ ግን ንሕና እቶም ኣብ ደገ ዘለና ብዛዕባ እዚ ጉዳያት እዚ ሊበራል ኮና ክንዛረብ ከለና ኣብ ውሽጢ ሃገርና ዘሎ ህዝቢ ግን እዚ መሰላት እዚ የብሉን። ብዛዕባ መሰላቱ፣ ብዛዕባ መሰል ደቂ ኣንስትዮ፣ ብዛዕባ ሕግታቱ፣ ብዛዕባ ምሕደርኡ ክዛረብ ኣይኽእልን እዩ ዘሎ። ስለዚ ኣብ መንገዲ ዝተረፈ ሕብረተሰብ ኣብቲ ሃገር ከም ዘለና ክንፈልጥ ይግባእ እዩ። ብዝኾነ ግን ሕጂ ነዚ ኸማን ኣብ ስቴት ኦፍ ካሊፎርኒያ እንዲ ኣነ ዝነብር ሓደ ሕጊ ኣሎ። ሕጂ ኣብ ስቴት ኦፍ ካሊፎርኒያ ኣብ ቦርድ ኦፍ ዳይሬክተርስ ናይ ሓንቲ ካምፓኒ ሓንቲ ጓል ኣንስተይቲ ክትህሉ ብሕጊ ናይ ካሊፎርኒያ ተወሲኑ። እንድሕር ደኣ ደይ ገይራ እታ ካምፓኒ ቤዝ ናታ ኣብ ካሊፎርኒያ እንድሕር ኮይኑ ግን ክትቅጻዕ ምዃና ዝወፀ ሕጊ ኣሎ። ስለዚ እንታይ ማለት እዩ? ብቕዓት ከለዎን ይብደላ ማለት እዩ። ኣብ ገለ ስራሓት እንድሕር ርኢኻ እውን ካብ ወዲ ተባዕታይ ቁሩብ ውሕድ ኢሉ ደሞዘን ዝኽፈላ ኣለዋ። ንዕኡ እውን ብሕጋዊ መንገዲ ክሳብ ክንደይ ዲቤት ከም ዝገብሩሉ ብፍላይ ኣብ ስቴት ኦፍ ካሊፎርኒያ ንሪኦ ኢና ንሕና እቶም ኣብዚ ዘለና። ንዑታት ብዙሕ ነቲ ካምፓኒታት እውን ኣብ ርእሲኦም ብዙሕ ስጉምትታት ይወስዱ እዮም። ንምሳሌ እታ ተመራሪት ካብኣተን ሓንቲ እዛ ዎልማርት ትበሃል ካምፓኒ እያ ኩሉ ግዜ። ስለዚ እዚታት ኣሎ። ወላ ናይ መስዋእቲ ናይ ማርታ መብራህቱ እውን ኣሎ። ዋላ እቶም ምስኣ ተሰውኡ በዓል ዋለልኝ መኮነን ኣለዉ፣ በዓል መሓመድ ኣደም መሓመድ ዝበሃል ካልኦት ከዓ እታ ሓንቲ ጓል ኣንስተይቲ ክሳብ ሕጂ ዘላ እያ። ኮይኑ ግን እዞም ሰባት እዚኣቶም ወላ ናይ EPRP ክኾኑ ይኽእሉ፣ ግን ማርታ መብራህቱ ጓል ብሪገደር ጀነራል መብራህቱ ፍስሃ ምዃና ንፈልጣ ኢና፣ ኤርትራዊት እያ። ስለዚ ወላ ኣብቲ ቀዳማዊ ስላሴ ዩኒቨርሲቲ ከማን እቲ ኩሉ ምንቅስቃሳት በቶም ኤርትራውያን ተማሃሮ ዝጀመረ እዩ። ወላ ናይ ኢትዮጵያውያን ተማሃሮ ዝቐጸልዎ በዓል ዋለልኝ ይኹኑ ወይ እቶም ካልኦት ብመሰረቱ እቶም ኤርትራውያን እዮም ንኹሉ ዝጅምርዎ ሓቂ ሓሽ። ስለዚ ሕጂ እዚ ብሰፊሕ ክንዛረብ ጸኒሕና፣ ኣብቲ ናይ ጉዳይ ትምህርቲ ወይ ኣብ ወፍሪ ቁጠባሲ ክበጽሓሉ ዝኽእላ ክህሉ ኣለዎ ትብል ጸኒሓ እሞ፣ ኣብቲ ናይ ትምህርቲ ምስታፍ እንድሕር ኮይኑ፣ ኦፍ ኮርስ፣ ወዲ ተባዕታይ ተምሃር፣ ጓል ኣንስተይቲ ትምሃር ዝበሃል ከም ሕጊ ይነበረን፣ ከም ሕብረተሰባዊ ባህሊ ግን ኣሎ። ስለዚ ነዚ ሕብረተሰብኣዊ ባህሊ እዚ ብዝያዳ ብጽሑፍ ይኹን ብመጽሓፍትን ይኹን ገለ ተጻሒፉ ከም ታሪኽ ኮይኑ ናይ ቃልሲ መሪሕ ክኸውን ዝኽእል ገለ ዝተዳለዋሉ ኣሎ ዶ? ኣብ ቁጠባ እንተ ደኣ ኮይኑ ግን ከምቲ ዓቕመን ዘፍቅዶ ከፍርያ ክኽእላ ማለት ዕድል ክወሃበን ኣለዎ። ሕጂ ንዓና ቀንዲ ዘድልየና ሕጂ ኣብ ሕጊ ከነንብሮ እንድሕር ኮይና እቲ ደቂ ኣንስትዮ ክበጽሖ ዘለዎም ቦታታት ክንፈቕደለንሲ እቲ ባህሊ ክሳብ ክንደይ ኢና ግሒጥና ከነውፅኦ ዘለና ኢላ ትግምት ኤልሳ? ራይት፣ ቅድሚ ናብ ኤልሳ መልሲ ምሃባ ኣብዛ ሓንቲ ተዛረብካያ ዘረባ ነይራ። እታ ኣብቲ ዘለኻዮ ስቴት ሲ ኣብ ዝኾነ ይኹን ካምፓኒ ኣብቲ ቦርድ ሓንቲ ጓል ኣንስተይቲ ክትህሉ ኣለዋ ዝብል ዘረባ ተዛሪብካ ነርካ፣ ሓቀይ ድየ? እወ። ሕጂ ኣብዚ እዩ ኸዓ ዘሎ እቲ ጉድለት ናይ ማዕርነት ብኮታ እንዳገበርዎ። ኣብ ክንዲ ብማዕርነት ድሕሪ ሸውዓተ ኮይኖም ዝተመርጸ ሰበይቲ ዋላ ኣርባዕተ ኮና ዋላ ሓሙሽተ ኮና ከምቲ ግቡእ ኣብ ክንዲ ዝኸዱ ዋላ ኣብዚ ናህና ሶሳይቲ ኮሚኒቲ ከድካዮ ንጓል ኣንስተይቲ 30 ቦታ ይወሃባ ዝብል ኣዘራርባ እዚ ተጋሒጡ ክተርፍ ዘለዎ እዩ። ኢኳሊ ብመሪሕነት ተመሪጹ ብዓቕሙ ተጻርዩ ሰብኣይ ይኹን ሰበይቲ ብሓንሳእ ኮፍ ኢሎም ክምረጹ ኣለዎ ዝብል ዓይነት ኣረኣእያ እዩ ዘለና። ከመይ ትሪኦ? ወል እዚ እኮ ናይ ካሊፎርኒያ ስቴት ሎው እዩ እምበር ኣብ ካልእ እውን ካልእ ህሉ ኸውን እዩ። ግን ኮይኑ እቲ ናይ ማዕርነት ምላው እንድሕር ኮይኑ ወይ እቲ ኣብ እዚ ዘለናዮ ሃገር እንድሕር ኮይኑ ክሳብ ናይ ፕሬዚደንትነት ምርጫ እውን ይኣትዋ ኣለዋ እንድየን። ሴክሬተሪ ኦፍ ስቴት ድማ ርኢናየን ኢና። በዓል ማድሊን ኦብራይት ርኢናያ፣ ዋላ ክሊንቶን እውን ርኢናያ እንዲና። ኣብ ናይ ናሽናል ሴኪሪቲ ድማ ርኢና ኣለና ደቂ ኣንስትዮ መፂአን ከም ዘለዋ። ሕጂ ግን እዘን እንታይ ብሓይለን ስለ ዘይነበረ ብሓይለን ተቓሊሰን ዝኣተዋ እየን። ኣነ ዝብል ዘለኹ ግን ኣብቲ ሶሳይቲ ክመስረት ከሎ ሲ ኣብ ክንዲ 50-50 ኢሎም ዝብልዎ ኮታ ሃብዎ ነቲ ናይ ደቂ ኣንስትዮ ቦታ። ኣብ ናይ ኤርትራውያን ኮሚኒቲ ሕጂ 30 ቦታ ንደቂ ኣንስትዮ ይበሃል። ስለምንታይ 50-50 ዘይከውን? ኣብኡ እየ ዝዛረብ ዘለኹ እምበር ትብሎ ዘለኻ ደኣ መዓት በዓል ኣንጀላ መርከል ነይረን፣ በዓል ጋንዲ ነይረን እንድየን ብዙሓት ብሓይለን መፂአን ብዙሕ ኣስተንክሮ ዝሰርሓ ደቂ ኣንስትዮ ኣብ መሪሕነት ናይ ዓለም ኣለዋ። ዘይከሓድ እዩ። እወ፣ ኣብ ኣና ርእይቶ ክበካ ዶ? ሕራይ። መጀመርያ የቐንየለይ ኤልማ። ከማል። ከማል ዝሃብካና ሓበሬታታት ብጣዕሚ ጽቡቕ እዩ። ሓቅኻ ኢኻ። ብዛዕባ እዛ ናይ ዲስክሪሚኔሽን ናይ ደቂ ኣንስትዮ ፖዚቲቭ ዲስክሪሚኔሽን ዝበሃል ኣሎ እንዲ ኣብዚ ዓዲ ዝጥቀምሉ እውን ምስቲ ዋላ ናይ ጸለምቲ ምስታፍ ኢሎም ዝገብርዎ፣ ሓንቲ ቤት ትምህርትስ ክንድዚ ጸለምቲ ተምሃሮ ክህልዋ ኣለዎም ኢሎም ይገብሩሎም፣ ከምኡታት ወዘተረፈ ማለት እዩ። ሕጂ ኣብቲ ናይ ኮሚኒቲ እንቲኻ ናዝ 30 ካብ ሚእቲ ንደቂ ኣንስትዮ ክሕዛእ ኣለዎ ክበሃል ከሎ፣ እንተ ደኣ ክሳብ 30 ካብ ሚእቲ ዘይሃልየን ማለት እዩ ዝብሉ ዘለዉ፣ ካብኡ ንላዕሊ ማለት እዩ፣ ተመሪፀን ዝመፃ፣ ብምርጫ ዝመፃ ክህልዋ ክእላ እየን። ግን ስለዚ ንኣብነት ክልተ ካብ 10 ሰባት እንድሕር ሰለስተ ኦልሬዲ ተታሒዙን ደቂ ኣንስትዮ እሞ ክልተ ከዓ ብምርጫ ዝመፃ ኣለዋ፣ 50 ካብ ሚእቲ ክበፅሕ ይኽእል እዩ ማለት እዩ። ስለዚ ገደብ ዝግበሮ የለውን፣ 30 ጥራይ ክኾን ኣለወን እንድሕር ተባሂሉ ጌጋ እዩ። ኣትሊስት 30 ክህልዋ ኣለወን፣ 30 ካብ ሚእቲ ክህልዋ ኣለወን እንተኾይኑ ግን ኢትስ ኦኬ። ኣይ ሚን ኣትሊስት ሰለስተ ይሕዙ ኣለዉ ማለት እዩ። ካብኡ ንላዕሊ፣ እዚ ነቲ ፖዚቲቭ ዲስክሪሚኔሽን ንምቅላስ እዩ እቲ ሓሳቡ፣ እቲ ባክግራውንድ ናቱ ማለት እዩ ዝኸውን። ዝኾነ ኮይኑ ኣብኡ ዝእግዶ ተልዩ ኣብ 30 ካብ ሚእቲ እውን ጌጋ እዩ ማለት እዩ። ኦኬ፣ ኣብዛ ከማል ሓንቲ ሕቶ ልዒሉ ነይሩ፣ ትዝክርያ ተኾይንኪ። ኦኬ፣ እታ ሕቶ ዝተመዝገበ ኣሎ ዶ ዝበሎ? ድያ ሕቶ ትድገመለይ? ከማል እስከ ድገማ ባዕልኻ። እታ ሕቶይ እንታይ እያ ነይራ መሲሉ እኳ? ማዕርነት ወይ ተሳትፎ ናይ ደቂ ኣንስትዮ ኣብ ኩሉ እንደልዮ ወይ ኣብቲ ዝግብአን ቦታታት እውን ክሕዛ ኣለዎን ክንብል ከለና፣ ኣብ ወፍሪ ትምህርትን ኣብ ቁጠባን ኣድሂባትለን ነይራ ኤልሳ። ሕጂ ንዝኾነ ይኹን ነገር ሕጋዊ ክንገብሮ እንድሕር ኮይና፣ እቲ ንዑ ከወስነና ዝኽእል ምዕባለ ናይቲ ሕብረተሰብ እዩ። ስለዚ ብኸመይ ጌርና ኢና ወይ ብኸመይ ጌርና ኢና ነቲ ሕብረተሰብና ሲ ቶታሊ ነፃ ኣረኣእያ ኣብ ርእሲ ደቂ ኣንስትዮ ክህልዎ ክንገብሮ ንኽእል? ከመይ ጌርና ኢና እቲ ድሑር ኣተሓሳስባ ክንኣልዮ ንኽእል? እቲ ድሑር ኣተሓሳስባ ኣብ ልዕሊ ደቂ ኣንስትዮ ዘለዎ ኣረኣእያ ማለት እዩ። ብፍላይ እቲ ኣብ ደገ ዘሎ ዘማትእ ኣይኮነን። ብከምዚ ሜድያታት ይኹን ብዝኾነ ነፃነት ስለ ዘለና ንራኸብ ኢና። ግን እቲ ውሽጢ ሃገር ዘሎ ከዓ ካባና ድሕር እንዳበለ ድሒሩ ይተርፍ እዩ ዘሎ። ስለዚ ነዚ ከመይ ጌርና እውን ከነላቕቦ ንኽእል ማለት እዩ? ክሳብ ኣብኡ ክበፅሕ ክንገብሮ ንኽእል ብኸመይ ኣገባብ እዩ? ኦኬ። እወ። ወል፣ እቲ ቀዳማይ ነገር እታ ናይ ደቂ ኣንስትዮ ማሕበር ንደቂ ኣንስትዮ ትዳፋዕ ክትህሉ ኣለዋ ኣብኡ ማለት እዩ። ማለት ኣበይ እያ ዘላ እታ ጓል ኣንስተይቲ ክትመዝኖ ኣለዋ፣ ኣበይ ከዓ ክትበፅሕ፣ ናይ ርሑቕን ናይ ቀረባን ዕማማት ገይራ ብውዱብ ኣገባብ ክትቃለስ ኣለዋ ማለት እዩ። እዚ እቲ ሓደ። ካብቲ ክትቃለሶ ዘለዋ ጉዳያት ከምዚ ከነልዕሎ ዝፀናሕና፣ ንኣብነት ክንድዚ ሚኒስተራት ክህልዋ ኣለወን። ንኣብነት እንድሕር ሓቀኛ ኮይኑ እቲ ዝካየድ ምርጫ ክትብል እንድሕር ኮይና ሲ፣ ናይ ምሁራት ዓቕምታት ከ እንታይ በፂሑ ኣሎ ከዓ ክትመዝን ኣለዋ ማለት እዩ። ንኣብነት ንውሰዶ ኣብ ፊንላንድ ክዛረብሉ ዝቐነዩ ሓንቲ ጓል 34 ዓመት ጓል ኣንስተይቲ ፕራይም ሚኒስተር ተመሪፃ ኣላ ኢሎም። ሕጂ ምስኡ ተሓሒዞም ከዓ እንታይ ይብሉ? ኣብ ፊንላንድ ሲ 40-60% ኢሎም ወሲኖም ኣለዉ። እዚ 40%፣ 60% ከ እንታይ እዩ? እንድሕር 60% ኣለዋ ኮይነን ደቂ ኣንስትዮ፣ 40% ከዓ ደቂ ተባዕትዮ ክኾኑ ኣለዎም። 40% ደቂ ኣንስትዮ እንተኮይነን 60% ከዓ ደቂ ተባዕትዮ ክኾኑ ኣለዎም ዝብል ሲ ንክልቲኡ መዚኑ ማለት እዩ። 50-50 ክመፁ እቲ ሚኒሙም ማለት እዩ፣ ሚኒሙም ማክሲሙም፣ 50-50 እውን ክመፁ ክእሉ ወይ ከዓ እቲ መንጎ ዘሎ ቁፅርታት ክመፅእ ይኽእል እዩ። ግን ኣትሊስት 40% ሲ ደቂ ኣንስትዮ ክህልዎ ኣሎ እቲ ትካላት ናይቲ መንግስቲ ኢሎም ወሲኖም ኣለዉ። ንኣብነት ፕሮግረሲቭ ኣይዲያ እዩ። ፕሮግረሲቭ ኣይዲያ ይብለኪ። እወ። ስለዚ ንኣብነት ከምኡ ኢሎም ኣለዉ። ሕጂ ንኣብነት ኣብ ከምኡ ዓይነት ውሳኔታት ክንበፅሕ እንተኮይና፣ መጀመርያ ክንደፍእ ኣለና ኣብቲ ትምህርቲ፣ ላዕለዋይ ትምህርቲ፣ ላዕለዋይ ደረጃ ትምህርትታት ክበፅሓ ዝኽእላ ክንደፍእ ኣለና ማለት እዩ። እቲ ኤጁኬሽን መጀመርያ ክነተኩረሉ ኣለና ዘብለኒ ከዓ ንሱ እዩ። ስለዚ ከነረጋግፅ ኣለና እቲ ዓቕምታት ከም ዘሎ ቅድም። ዓቕምታት እንከሎ እንድሕር ዘይተመሪፀን ርኡይ ዲስክሪሚኔሽን እዩ ዝግበር ዘሎ ማለት እዩ። እዚ ንዕኡ ንምምካት ኣተኩሮ ክግበር። ድሓር እቲ ናይ ኣካደሚክ ትምህርቲ ጥራይ ከዓ ክኸውን የብሉ። እቲ መምዘኒ፣ ዓቕምታት ዘለዎን ደቂ ኣንስትዮ ኣለዋ። They are naturally talented። ነዚ ምምሕዳራት ክበቕዖ፣ እዚ እውን ክልለያ ኣለወን እተን ዓቕምታት ዘለወን። ብኡ መጠን ከዓ ክሕገዛ ኣለወን ናብቲ ናይ ኣድሚኒስትሬሽን ጉዳያት፣ ቁሩብ ድፍኢት የድልየን ይኸውን ምናልባት እምበር እቲ ዓቕምታት ኣሎ ማለት እዩ። ግን ስለዚ እቲ ባህሊ ከመይ ጌርና ኢና ንቃለሶ ንዝብል ሕቶ፣ እታ ማሕበር ከተፅንዖ ኣለዋ። ነቲ ወፅዓታት ናይ ባህሊ ቀዳምነት ክወሃቦ ዘሎ፣ ካልኣይ ክወሃቦ ዘሎ፣ ናብቲ ንክብፃሕ ከ እንታይ ክግበር ኣለዎ እናበለት ክትከይድ ኣለዋ። እቲ ካልእ እቲ ዝግበር ምንቕቃሕ ማለት እዩ። ንኣብነት ኣብ ቤት ትምህርታት ካብ ንኣሽትኦም ጀሚሮም እዚ ናይ ዲስክሪሚኔሽን ሕቶ ኣዌር ክኾኑ ኣለዎ። እቲ ጌጋታቱ ከዓ ክንገሩ ኣለዎም። እንታይ ከዓ ክኸውን ከም ዘለዎ ክፈልጡ ኣለዎም ካብ ቆልዕነቶም ኣትሒዞም። ሕዚ ክዓብዩ ከለዉ ዳርጋ ከም ፓርት ናቶም ሳይኪ ኮይኑ ክኸይድ ኣለዎ። ኣብ ክንዲ ዳሕራይ ምስ ዓበኻ ከምዚ ኮነን ገለመለ ክትብል ይቐለልካ እዩ ምስኡ ክትዓቢ፣ ነቒሕካሉ ክትዓቢ። ስለዚ እቲ ምንቕቃሕ ዝበሃል ብዛዕባ ናይ ደቂ ኣንስትዮ ሕቶ ካብ ቁልዕነት ክጅምር ኣለዎ። እዚ ከዓ ኦርጋናይዝድ ክኸውን ይኽእል እዩ ምስ ሶሻል ኣፌርስ፣ ናይቲ ሶሻል ኣፌርስ ናይ ኤጁኬሽን፣ ናይ ትምህርታዊ ጉዳያት ትካላት፣ ምስ ናይ ደቂ ኣንስትዮ ማሕበር፣ እዚ ኩሉ ተሓባቢሩ ክሰርዖ ኣለዎ። እዚታት ንምቅላሱ ንምብፃሕ ማለት እዩ። ሕጂ ብሕግ ንኣብነት ኮንስቲቱሽን እንድሕር ተገይሩስ ኣብቲ ሕጊ ክሰፍር እንዲ፣ እሱ ግን እኹል ኣይኮነን። ኣብ ምትርጓሙ ብዙሕ ሕግታት ክፀሓፍ ኣለዎ። መጀመርያ ነገር እታ ኣየናይ ክሪሚናል ኣየናይ ምክንያቱ ሓደ ሓላፍነት ክስከም ኣለዎ እንድሕር ዳ ዲስክሪሚኔሽን ገይሩ፣ ብመቕፃዕቲ ይኹን ብማእሰርቲ ብዝኾነ፣ you know፣ ናይ ሬፕ ናይ ጓል ኣንስተይቲ ንኣብነት መቕፃዕትታት ከድልዮ ኣለዎ፣ ክሰፍረሉ ኣለዎ። ወይ ከዓ ኣብ ስራሕ ጓል ኣንስተይቲ ብምዃና ዝግበር ወፃዕታት ክሪሚናላይዝ ክኸውን ዘለዎ ነገራት እውን ክህሉ ኣለዎ ማለት እዩ። ወይ ከዓ መቕፃዕትታት ኣብ ስራሕ ምውፃእ ምስጓግ ክህሉ ከስዕብ ከም ዝኽእል፣ ካልእ ከምኡ ዝኣመሰለ ሕግታት ክወፁ ኣለዎ ምእንቲ ገለ ፀቕጥታት ክግበር ማለት እዩ። ብኡ መሰረት እናማዕበለ ክኸይድ ይኽእል እዩ እቲ ሕግታት እናወሰኸ እናተራቐቐ ክኸይድ ይኽእል እዩ። ሕጂ እቲ ምርቓቕ ንኣብነት ኣብ ኣሜሪካ ሓንቲ ካምፓኒ፣ ኣብ ትምህርቲ ዝፈለጥክዎ እዩ እዚ። ሓንቲ ካምፓኒ እንድሕር ብዙሓት ደቂ ተባዕትዮ ይኣትዉ ኣለዉ ወይ ከዓ ብዙሓት ጸዓዱ ጥራይ ይኣትዉ ኣለዉ፣ ጸብጻብ ዓመት ዓመት ነታ መንግስቲ ስለ ዝወሃብ እቲ ሬሽዮ ናይ ኤምፕሎይስ ናቶም፣ ካብተን ዲስክሪሚኔትድ ዝኾና ኣካላት ናይቲ ሕብረተሰብ ይጎድል ከም ዘሎ እንድሕር ሪኣ እታ መንግስቲ ሳዕቤናት ኣለዎ ነታ ካምፓኒ። ሕጂ እንታይ ይገብሩ? ብስርዓት ይኽሰሱ ማለት እዩ። ሕጂ ኣብቲ ክሲ ንኣብነት እተን ካምፓኒታት እንታይ ይገብራ እሞ ንኩሎም ሲ እዚኣ እያ እታ ናይ ኣፕሊኬሽን ፎርም ነቕርባ ዘለና። እዚ ዘማልአ ክኸውን ከዓ እዝን እዝን ስለ ዝኾነ እዩ እቲ ዓይነት ስርሓትና ንኣብነት ይብሉ። ሕጂ እታ መንግስቲ እንታይ ትገብር? ንኣብነት ኬድኩም ትምርምሮ ነቲ ኣፕሊኬሽን ፎርም። ሕጂ እንታይ ትብል? ኬድኩም ነዚ ኣፕሊኬሽን ፎርም እዚ ቀይርዎ፣ ሞር ኢንቫይቲንግ ናይቶም ማይኖሪቲስ ከም ዝኸውን ጌርኩም ምፁ ትብሎም ማለት እዩ። ያ እዝን እዝን ስለ ዝበልኩም እዝን እዝን ውፅኢት የምፅእ ኣሎ፣ ስለዚ ቀይርዎ ትብሎም። ተቐይሩ ይመፅእ፣ ይረአ፣ ይሰርሕሉ ማለት እዩ። ካልእ ነገር ተተረኺቡ ከዓ ኣድረስ ይግበር። ስለዚ እቲ ሕግታት እናተረኣቐ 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 እዩ ዝኸይድ። ንዕኡ ንክትፈልጥ ግን ናይ ምፍላጥ ዓቕምታትካ ናትካ ከተልዕሎ ክትክእል ኣለካ። ሕጂ ኣነ እዚ ሓሲበ ኣይፈልጥን፣ you know። ስለዚ ዓቕምታትና ከዓ ብኡ መጠን ዘይነስተብህለሉ ብዙሕ ነገራት ክኸይድ ይኽእል እዩ፣ ክውዳእ ይኽእል ዝኾነ ማይኖሪቲ ማለት እዩ። ኦልራይት። ከማል ትውስኸሉ ኣለካ ድዩ? ከማል፣ ከማል ኣለኻ ዶ? 88.1 CKD ቮይስ ኦፍ ኤሪትሪያ። ከማል ወፂኻ ኢኻ መስለኒ። ኣለኹ። ኦኬ፣ እሞ ትውስኸሉ ኣለካ ዶ ገለ? ያኖ ደሓን ጽቡቅ ገሊጻቶ ኣላ። Alright, okay. Thank you, ከማል። Alright. 88.1 CKDW ኤርትራ ቃለ መሕተት ምስ ሓርበኛ ጓል ኣንስተይቲ ኤልሳ መስፍን ብናይ መዓልቲ ደቂ ኣንስትዮ በዓል ናይ ምኽባር ንገብሮ ዘለና ዝርርብ እዩ። ኤልሳ ካብ ናይ ኤርትራ ደቂ ኣንስትዮ ጀሚራ ስጋዕ ዓለም ለኻዊ እንታይ ዓይነት ጸገም ኣጋጥም ከም ዘሎ፣ ከም ዝነበረን ከም ዘሎን ብዙሕ ኣስተምህሮ ትህበና ኣላ። ይኹን እምበር፣ ኦኬ፣ ኦኬ፣ ኣብ ላይን ኣቲኻ ዘለኻ መን ክብል? ሰላም፣ ሰላም፣ ናዝ። ፕሮፌሰር። ከመይ? ጽቡቕ፣ ጽቡቕ፣ ከመይ ኣለኻ? ጽቡቕ፣ ነዛ ሓፍትና ኢንተርቪው ትገብረላ ዘለኻ፣ ትዛረብ ዘላ ሲ፣ ኤልሳ መስፍን ትበሃል። ኣቤት? ኤልሳ መስፍን እያ ትበሃል። እወ፣ ኤልሳ፣ እወ፣ ኤልሳ መስፍን፣ እንኳዕ ሓጎሰኪ፣ እንኳዕ ናብ ጉንበት 8 ናይ ደቂ ኣንስትዮ ኣብጽሓክን፣ ናይ ሓጎስ ናይ ኩልና እዩ ክብል እደፍር። ግን ሓቲ ዝበልክዮ ሕጂ ከማል ዝሓተቶሲ፣ ኣብቲ ውሽጢ ሃገር ናይ፣ ኣብዚ እኳ ሕራይ ናይ ምዕባለ ፍልልያት ኣሎ። እቲ ሕብረተሰብና እውን ናይ ፓትሪያርካል፣ ናይ ፓተርናል፣ ናይ ኣቦነት ዓንጻጺ ዝኾነ ባህሊ ስለ ዘለና፣ ብኡ ምኽንያት ብዙሓት ዋላ እቶም ዝተማህሩ እውን ከይተረፉ ነዚ ነገር እዚ ኣብ ተግባር ዘውዕልዎ ወይ እውን ዕለታዊ ታይም ዝገብርዎ ኣለዉ እሞ፣ ኣነ እንታይ ምበልኩ፣ ጥርናፈ ነተን ደቂ ኣንስትዮ ሲ ዋላ ኣብ ዓዲ እውን ዝኾነ ይኹን ሲ ብናይ ካብቲ ላዕሊ ጀሚሩ እቲ ጥርናፈ ክህሉ ዘለዎ። ብኸምኡ እንተ ደኣ ተጠርኒፈን እቲ መሰለን እውን ከኽብራ ይኽእላ እየን። ሓደ ንሱ እዩ። እቲ ካልኣይ ከዓ ካብቲ ፋሚሊ ወይ ካብቲ እታ ቤተሰብ እያ እታ ቀንዲ ነገር። እታ ፋሚሊ ሲ እታ ቤተሰብ ካብኡ ይጅምር። እሳ እታ ኣሃዱ ትበሃል። ስለዚ እቶም ኣቦታትን ኣዴታትን ኣብቲ መንጎ ደቂ ኣንስትዮን ደቂ ተባዕትዮን ውላዶም ዘለዉ ናብኡታት ክጥንቀቑ ኣለዎም። ብዝተኻእለ መጠን ብፍላይ ነተን ደቂ ኣንስትዮ ከማዕብልወንን ኤምፓወር ክገብርወን ኣለዎም። እቶም ደቂ ተባዕትዮ እውን መሰል ከም ዘለዎ ኩሉ ሓደ ምዃኑ ዝኣክል እውን ኣብኡ ከም ቤት ትምህርቲ ገይሮም፣ ከም ገይሮም ክወስድዎ። ስለዚ ካብቲ እንታይ እየ ዝብል ዘለኹ፣ ካብቲ ኣሃዳዊ ወይ ካብታ ንእሽተይ ፋሚሊ ካብኡ ይጅመር እቲ እዚ ንብሎ ዘለና ማለት እዩ ናይ ደቂ ኣንስትዮ። ግን ኣነ እንታይ ኣለኒ፣ ኣነ ኣብዚ ኣሜሪካ እንደ ዝነብር፣ ኣብ ካልእ ቦታታት እውን ስለ ዝነበርኩ ሲ ናይ ደቂ ኣንስትዮ ምዕባለስ ኣብ ዝሓለፈ መጨረሻ መበል 20 ክፍለ ዘመንን ሕጂ ካብ ዓብኡ መበል 21 ክፍለ ዘመን ዋ ዳርጋ ብዙሕ እንቀሳቐሳ ናይ ደቂ ኣንስትዮ ተራሲ ኣዝዩ ጸላዊ እንዳኾነ እዚ ዓለምና መፅዩ ብኩሉ ዓይነት ማለት እዩ። ብመሪሕነት ድዩ፣ ብፍልጠት ድዩ፣ ኣብ ኩሉ ቁጠባዊ ድዩ፣ ማሕበራዊ ድዩ ተሳታፍነት ሲ ዕዙዝ እዩ ዘሎ። ንኣብነት ሕጂ ኣነ ዩኒቨርሲቲ ስለ ዝሰርሕ፣ ኣባና እዛ ናትና ስቴት ዩኒቨርሲቲ ኦፍ ኒውዮርክ፣ 54% ደቂ ኣንስትዮ እየን። ዋላ ዝለዓለ፣ ዋላ ኣብቲ ናይ PhD ሌቨል ከይተረፈ፣ ሕጂ እዚ ዓብዪ ክሳይ እዩ። ኣባና እውን ከምኡ ጌርና ካብቲ ቤተሰብ ዕድል ተሂብናየን ንክመሃራ ብጣዕሚ ኣብዚ ደረጃ እዚ ዘይብፅሓሉ ምክንያት የለን። እቲ ናይ ፓተርናሊስቲክ ዝበሃል ኣተሓሳስባ ኣብ ሃገርና እውን ቀስ ብቀስ እንዳሃሰሰ ከይዲ፣ ምክንያት ብውፅኢት እዩ ዝፍለጥ፣ ብውፅኢት እዩ ዝመፅእ። ኦፍኮርስ ምጥርናፍ ክብል እዩ፣ ካብ ሰብኣይ ንሰበይቱ ጀሚርካ፣ ካብቲ ፋሚሊ ጀሚርካ ኦል ዘ ወይ ስጋብ ላዕሊ ክኸውን ኣለዎ እምበር ናታትክን ናይ ደቂ ኣንስትዮ ኣስተዋፅኦ ኣብዚ እዋን እዚ ብቐሊሉ ዝረአ ኣይኮነን። ኢንፋክት ከማን ሓደ መፅሄት ኣንብብ ነይረ፣ ሓደ ኣርቲክል ሲ ብ2050 ወይ ኦፍኮርስ ናይ ርሑቕ እዩ፣ ግን 2050 70% ቁጠባዊ፣ ፖለቲካዊ፣ ማሕበራዊ መሪሕነት ዋላ ኢንክሉዲንግ ናይ CEO ማለት እዩ፣ ናይዘን ዓበይቲ ከይተረፈ ደቂ ኣንስትዮ እየን ክኾና 70%። ምክንያቱ እቲ ትሬንድ ንሪኦ ኣለና፣ ፍሉጥ እዩ። ግን እቲ ሽግር እንታይ እንተልና፣ እቲ ኣረኣእያ ኣብቲ ሳልሳይ ዓለም እንዲ ንሱ ምስቲ ቁጠባዊ ምዕባለ፣ ማሕበራዊ ምዕባለ፣ ብሓፂሩ ምስቲ ኩሉ ሸነኻዊ ምዕባለ እንዳማዕበለ ስለ ዝመጽእ፣ እዚ ዘሎ እንዳሃሰሰ ክመጽእ። ግን እቲ ዘሕዝን ኣብ ዓድና፣ እቶም ብፍላይ ሕጂ ኣብቲ ታዕሊም ክኸዱ ከለዉ፣ ሳዋ ድዩ ገለ ድዩ፣ እቶም ኣብኡ ዘለዉ ሰባት ካብቲ ናይ ፓተርናሊስቲክ፣ ሃይራርካል ሶሳይቲ፣ ኒውክለራዊ ሶሳይቲ ስለ ዝመጹ፣ እቲ ረኣእዮምን ትርኢት ኣገባብኦምን ከምዚ ንሪኦ ዘለና እዩ። ነተን ደቂ ኣንስትዮ ብዙሕ መጉዳእቲ ኣምጺኡለን። ተስፋ እገብር ንድሕሪ ሕጂ፣ እዞም ዘለዉ መንእሰያት እውን፣ ሰብኡት እውን ንኣብነት፣ ወለዲ፣ ሰብኣይ ንሰበይቱ ከኽብራን ክሓልየላን ከሰልጥናን ክኽእል ኣለዎ። እዚ ናይ ነፍሲ ወከፍና ሓላፍነት እዩ። ምኽንያቱ ከምኡ እንተጌርና ንሳተን ብዕጽፊ ኢና ዝባና፣ ብዕጽፊ ፍቕሪ ክባና እየን፣ ሓልዮት ክባና እየን ወዘተ። ኣነ ብኸምኡ እየ ዝሪኦ እሞ፣ ብፍላይ ኩላትና ኣሕዋትና፣ ኣሓትና፣ ኣንስትና፣ ፈለጥትና፣ መሓዛና፣ ኣዕሩኽና ዘለዋ ደቂ ኣንስትዮ ብግቡእ ክንሕዘንን ከነኽብረንን፣ ክንሓልየለንን ኣለና። እሱ እንተጌርናዮ፣ ምኽንያቱ ናይ ደቂ ኣንስትዮ ተራ ኣዝዩ ልዑል እዩ፣ ኣዝዩ ልዑል እዩ። እዚ ኢልካ ብቓላት ክግለጽ እውን ዝከኣል ኣይመስለንን። ሕጂ ክደግሞ ኣይኮንኩን። ካብቲ ቆልዓ ጀሚርካ፣ በቃ ሰበይቲ እንተላ ጽቡቕ ጌራ ኣብ ገዛ፣ በቃ ነቲ ንኡስ ወለዶ ንዳሕራይ መራሒ ዝኸውን ዝፈጥራ ንሳተን እየን። ካልእ ኣነ ሓደን ክልተን ክብል ኣይክእልን እየ። የቐንየለይ። ወዲአ ኣለኹ። ዋ፣ ጽቡቕ ርእይቶ እዩ ፕሮፌሰር። ኣለኻ ዲኻ? እወ፣ ኣለኹ፣ ኣለኹ። ሓንቲ ካብታ ማእከል ብዙሕ ኩላህና ዘይጠቐስናያ፣ ዝጠቐስካያ እታ ናይ ማዕርነት ትምህርቲ ወይ መሰል ናይ ምፍላጥ ካብታ ፋሚሊ እዩ ዝጅምር ምባልካ፣ ንሳ እታ ቀንዲ ረቋሒት፣ ኢንክሉዲንግ ሶሳይቲስ፣ ኮሙኒቲስ ኣብ ወጻኢ ሃለዋ፣ ኣብ ዝኾነ ኸውን ሃልያ እውን፣ እሳተን እውን ነቲ ጠያቕቲ እየን። ፋሚሊ እንተ ደኣ ንጓሎም ብዕልፊ ንደቂ ኣንስትዮ፣ ስቕ በሊ እቲ ንስኺ እንታይ ዘፍልጠኪ ኣለኪ ዝብል ኣረኣእያ ከምጽኡለን ኮይኖም፣ ወይ፣ እንታይ እቲ ጓል ኣንስተይቲ እንታይ ትምህርቲ ከድልያ ኮይኑ፣ ጽባሕ ንግሆ ክትምርዖ እያ፣ ብኸምኡ እየን ዓብየን ኣብ ኤርትራ ዘለዋ፣ ናብ ሓዳራ ክትከይድ እንድያ እንዳበልካ ተቓሊሰን፣ እታ 12 ተወዲአን ኣኸማ መን ከምአን ኣብ መንጎ ስለ ዝኸልፍወን እዩ። ስለዚ እቲ ምዕብልና ናይ ማዕርነት ክመጽእ ተደኣ ኮይኑ፣ ከምታ ንስኻ ዝበልካያ ካብታ ፋሚሊ እያ ትጅምር። እታ ፋሚሊ ተደኣ ክትምህርን ከተረድእን ጀሚራ፣ ምስኡ ምስ ዓለም ለኻዊ ዝለቕመኦ ፍልጠት ወይ ከምቲ ኤልሳ ዝበለቶ ኣብ ቤት ትምህርትታት ኣብቲ ካሪክሉም ኣብዚታት ንኽኣቱ ቀልጢፉ ሓገዝ ክኾነን ይኽእል፣ ቀልጢፉ ክበርሃለን ይኽእል እዩ እሞ ጽቡቕ ኣለኻን ማለት እየ። እወ፣ ቁሩብ ክውስኸና ኣብዚኣ ሲ፣ እቲ ዘሕዝን ነገር ኣብ ኤርትራ ሲ፣ ደቂ ኣንስትዮ ኣብዚ ደረጃ እዚ ንሪኦ ዘለና ማለት እዩ፣ ዘብጽሐን ምኽንያት እቲ ኣተሓሕዛ እዩ። እቲ ስርዓት ሲ ብእሲ ናይ ደቂ ኣንስትዮ ክብሪ ዘይፈልጡ፣ እቲ ዝበልክዎ ፓትሪያርካል ዝኾነ ካልቸር ዘለዉ፣ ጓል ኣንስተይቲ ሲ ካብ ማንም ንላዕሊ ክብርቲ ክትከውን ኣለዋ እየ ዝብል ኣነ። ኣብዚ ዝምህሮ ተምሃሮ ኣለዋኒ ደቂ ኣንስትዮ፣ ብጣዕሚ እየ ዝፈትወን፣ ንፉዓት፣ ዝሃብካየን ብስነ ስርዓት ሂበን ዝሰርሓ፣ ዝመሃርካየን ጽን ኢለን ሰሚዐን ዝኸዳ፣ ኣብቲ ናይ ፈተና ክገብራ ከለዋ ዝኾነ ነገር ኣዝየን ንፉዓት። እዚ ሓቂ እዩ፣ እቲ ዝበልክዎ ኣርቲክል ሲ ስቕ ኢሉ ኣይኮነን። ናይ ብሓቂ 70 ፐርሰንት ረኣዩ፣ ተመልከቱ። ጃስት 30 የርስ እዩ ሕጂ። ስለዚ፣ እቲ ናይ ሃገርና ጉዳይ እዩ ኣነ ዘተሓሳስበኒ። እቲ ቫጋቦንድ ዝኾኑ ሰባት፣ ኮሎኔላት ኢና፣ ጀነራላት፣ ዋትኤቨር ዝብሉ፣ ንሳቶም ብዘምጽዎ ዘለዉ መከራ፣ እታ ጓል ኣንስተይቲ እንተ ተጎዲኣ፣ እቲ ሕብረተሰብና ብምሉኡ ተጎዲኡ ማለት እዩ። ንሕና ማዕበያና ጽቡቕ ዝኾነ፣ ኣብ ዝኸድናዮ ሰራሕተኛታት ዝኾንና፣ እቲ ብልጫታትና እኮ ብአን ዝመጸ ምዃኑ ንረስዕ። ሰብኡት ነዚ፣ ሕጂ ኣብነት ኣነ፣ ኣቦይ ታሽዓይ ክፍሊ ከለኹ፣ ካብዛ ዓለም ብሞት ተፈልዩ፣ ሓሚሙ ማለት እዩ። ካብኡ፣ በቃ ሓሙሽተ ሽዱሽተ ቆልዑ ገዲፉና ከይዱ፣ ምስ ኣዴና ከም ድዱ ኣቦን ኣደን ኮይና፣ ንሕና እውን ሓጊዝናያ፣ ኦፍ ኮርስ፣ ኢና ዓቢና፣ ተማሂርና፣ ኩላትና ኣብ ደረጃ በጺሕና። እዚ እተን ኣዴታት ጠንኪረን በርቲዐን፣ ተጸሚመን፣ ድሕሪ ሰብኡተን ን20 ዓመት፣ 30 ዓመት ሙሉእ ተሳቕየን ማኔጅ ገይረን ንዓና ኣብዚ እንተዘየብጽሓና፣ ንሕና ኣብዚ ዘለናዮ ደረጃ ክንበጽሕ ኣይምኸኣልናን። ናይ ኣደ ኣስተዋጽኦ እዚ ኢልካ ክግመት ኣይከኣልን እዩ። ናይ ብሓቂ ከዓ እዩ ሰበይቲ ሲ ንሰብኣያ ዘውዲ ንደቃ መብራህቲ እያ ዝበሃል። ኩሉ ግዜ ሓፍተይ ርቻቦ ዝገበረታ ነይራ ትዝከረኒ እያ። ብሓቂ ኣነ ዝኣምነሉ ጉዳይ እዚ ብሓቂ ከዓ ብልበየ ዝኣምነሉ፣ ናይ ደቂ ኣንስትዮ ተራ ኣብ ሃገርና ከምቲ ንስኻ ኩሉ ግዜ ናዝ ትብሎ ይኣክል እንተኢለን ይኣክል እዩ። ደቂ ኣንስትዮ ተንቂለን ኣይምለሳን እየን። ናይ ብሓቂ ኣብቲ ግዜ ሰውራ እውን ተራእዩ እዩ። ድሒሩ ከዓ እዘን ትሪአን ዘለኻ ከዓ ዋላ ኣብዚ ወፃኢ ዘለዋ እውን እተን ደቂ ኣንስትዮ እየን ዝያዳ ዝመሃራ። ብጣዕሚ እየን ንጡፋት ብሓቂ። ስለዚ የቐንየለይ፣ ዘረባ ኣብዚሐ ከይከውን። No, I thank you, very productive professor as usual. 88.1 የቐንየልና ፕሮፌሰር። ድምፂ ኤርትራ ካብ ከተማ ሃሊፋክስ ዝመሓላለፍ ዘሎ ቃለ መጠይቕ ምስ ሓርበኛ ኤልሳ መስፍን እዩ። እዛ ሰዓት ሓቃ እንተ ደኣ ኮይና ሓደ 40 ደቂቕ ክህልወና እዩ። ዘገርም ነገር ተሎ ምስ ኤልሳ ክንዛረብ ከለና ዳርጋ እዘን ደቂ ኣንስትዮ ሲ እቲ ሓላፍነት ናብ ደቂ ተባዕትዮ ስለ ዝገድፎ እየን ዘይሳተፋ ትብል ነይራ እሞ፣ ሕጂ ኸ ብዛዕባ ኸ እንዳተዛረብና ከለዋ መዓት ደቂ ተባዕትዮ ጥራይ ኣትዮም፣ ርእይቶ ዝህቡ ዘለዉ እሞ፣ ሃየ ደቂ ኣንስትዮ በርትዓ ተሳተፋ፣ ናትክን መሰል እዩ፣ ናትክን መዓልቲ እዩ። ኣብ ሕቶን ርእይቶን ቀሪብክን ንሓፍትና ኤልሳ መስፍን ሓግዝኣ። ኦኬ፣ ሓንሳእ። ኣብ ላይን ኣቲኻ ዘለኻ መን ክብል? ኣነ ሓይላብ እየ። ሓይላብ፣ ኦኬ። ምስ ኤልሳ እንታይ ክትብልያ ደሊኻ ነርኪ? እወ፣ እታ ናይ ኣብ ቤተሰብ እዩ ዝጅምር ዝብላ ዘሎ ሓቁ እዩ። እወ። ኣብቲ ኣስተምህሮ ክወሃብ ዝበልክዎ ኣብ ሓሳብ እቲ፣ it's the families ማለት እዩ። እተን ቤተሰባት፣ እቲ ሕብረተሰብ ትምህርቲ ድምፅኺ ትሕት ኣላ ሕጂ ደሓን ውዒልኪ። እወ፣ ትምህርቲ ክትህቦ ከለኻ እቲ ሕብረተሰብ እቲ ፋሚሊስ እንድዩ ዝእከብ ዘሎ ማለት እዩ። ሕጂ ኣብኡ ንደቂ ኣንስትዮ ከመይ ጌርና ከም ንወቅዕን ኣስተምህሮ ክወሃብ ከሎ ኣብቲ ስድራ ከይዶም ሽዕኡ እንታይ ኢና ንገብር ዘለና ክብሉ ክእሉ እዮም ማለት እዩ። ማለት ክሳብ ሕጂ ሲ፣ ንኣብነት ኣብቲ ከበሳ ኣብ ስራሕ ናይ ምስታፍ፣ ናይ ደቂ ኣንስትዮ ብዝሒ እኳ ይረአ እንተኾነ፣ ማለት ሲ፣ it's okay፣ ነታ ጓል ኣንስተይቲ ከይዳ ክትሰርሕ ንኣብነት። ግን፣ ኣብ ትምህርቲ ክመጽእ ከሎ፣ ወይ ኣብ ስራሕ ዕድል እቲኣ ዶ እቲኣ ተባሂልካስ ነቲ ወዲ ተባዕታይ እዩ ዝምረጥ፣ ወይ ከዓ እቲ ወዲ ተሰደድናዮ ዶ ሓይሽ ክመሃር ዋላ እታ ጓል እንድሕር ኢላ እታ ቤተሰብ ሲ ነቲ ወዲ እያ ክትሰድድ ትደሊ ማለት እዩ። እወ፣ ስንድዩ። ወዲ ስለ ዝኾነስ ንሱ ይኺድ ገለ ስንድዩ ኢሉ እቲ ማለት እዩ። ስለ ዘሎ፣ ኣስተምህሮታት፣ ኤጁኬሽን፣ ብዛዕባ ናይ ደቂ ኣንስትዮ ኣብ ግሬድ ስኩል ጥራይ ማለት ኣይኮንኩን፣ እቲ ምንቕቓሕ ኣብ ውሽጢ እቲ ሕብረተሰብ ክካየድ ኣለዎ በታ ማሕበር ማለት እዩ። እወ፣ ጽቡቕ ኣለኺ። እቲ ኣስተምህሮ ክህቡ እዮም እቶም ኣቦታት ኣዴታት፣ ግን ክህቡ ከለዉ እታ ዓቕሞም ሊሚትድ እያ። ነታ ማዕርነት ሸለል እዮም ዝብሉ። ኣብ ጓል ኣንስተይቲ ክትመጽእ ከላ ከመይ ገይራ ሓዳራ ከም ተኸብር፣ ከመይ ገይራ እዚ ከም ትገብር እንተዘይኮይኑ፣ እቲ ሰብኣይክስ ማዕረ ናትኪ እዩ ዝብል ኣስተምህሮ ኣይህብዎንን እዮም። ስለዚ ንሳተን ከም ተገዛእቲ ኮይነን ሰብኣይ ልዕሊአን ጸብለልነት ዘለዎ ገይረን ስለ ዝወስዶ፣ ሕጂ ኣብዚ ዓለም ኣብ ካልእ ደረጃ ዝበጽሓሉ ዘሎ ግዜ፣ ነተን ቀዳሞት ዝነበራ ጸጉብ ጸገም ፈጥረለን ይኸውን። እዘን ሓደሽቲ ጀነሬሽን ግን፣ I think they know it and they're fighting with it, for it. ኦኬ፣ ካፖ። ሄይ፣ መርሓባ። ጠፊእኻ ነርካ፣ ሕጂ መጺኻ። አ? ጠፊእካ ነርካ፣ ሕጂ መጺኻ። ጠፊአ። ኦኬ፣ እቲ ሓደ ካብቲ ሽግር ብዙሓት ሰባት እውን ሕጂ ደዊሎም ለይ ጸኒሖም ማለት እዩ። እቶም የለውን። I think እቲ ከምቲ ዝበልካዮ፣ እቲ ጉግል ክሮም ሽግር ክህሉ ይኽእል እዩ፣ ግን ብኢንተርነት ኤክስፕሎረር እንተ ደኣ ፈቲኖም፣ I think ክኣትዉ ይኽእሉ እዮም። ኣነ ብኸምኡ ኦኬ። እየ ዝሰምዕ ዘለኹ። Alright, thank you። እምበኣር ሰማዕትና ከምዚ ዝብልዎ ዘለዉ ጸገማት ኣሎ። እቶም ዝኣትዉ ዘለዉ ኦንላይን ከኣ ብኢንተርነት ኣብ ክንዲ ጉግል ክሮም ጸገም ተፈጢሩ ስለ ዘሎ ብኢንተርነት ኣትዮም ክሰምዕዎ ትኽእሉ ኢኹም ዝብል ዘሎ። ካፖ ሓደ ካብቶም ሓደ ናተይ ኣብዚኣ የማናይ ኢደይ ኮይኑ ዝቃለስ ምሳይ እዩ። ስምዕዎ፣ ብኡ ጌርኩም ጉግል ኣቲኹም ደውሉልና። Go ahead. Not Google, Internet Explorer. ኢንተርነት፣ ኦኬ። ኢንተርነት ኤክስፕሎረር። ኦኬ። ኦ፣ ኢንተርነት ኤክስፕሎረር፣ ጽቡቕ። ያ፣ ያ። ጀስት ሰላም ክብል እየ ኣትየ፣ ሰላም፣ ሓፍትና፣ ከመይ ኣለኺ? ኤልሳ መስፍን። ጠፊኣትኩም ኤልሳ መስፍን፣ እወ፣ ያ፣ ኣትላንታ። እወ። እወ፣ እወ። እምበር ከመይ ዳ ይትፈልጣን ኢኻ? እዋል ብሽማ ትወን ፈልጣን ኢና። ብሽማ ዳ፣ ሽማ ካብቶም ፍሉጣት ዝነበራ ደቂ ኣንስትዮ እያ። ኦኬ። ያ፣ ብዛዕባ እዚ ናይ በዓል ደቂ ኣንስትዮ፣ ኣዝዩ ክበዓል ዘለዎ እዩ። ብፍላይ ደቂ ኣንስትዮ፣ ኤርትራውያን ደቂ ኣንስትዮ፣ ብትምህርቲ ተማሃራ ጥራይ ዘይኮነስ፣ ዋላ እተን ዘይተማሃራ እውን ኣብቲ ግዜ ቃልሲ ይኹን ወይ ቅድሚኡ እውን እንተኾነ ዓብዪ ግደ ዝተፃወታ እየን። ኤርትራ እቲ ማሕፎዳ ናይ ታሪክ እያ እዩ ዝበሃል መብዛሕትኡ ግዜ፣ ብፍላይ ኣብ ናይ ደቂ ኣንስትዮ ክመፅእ ከሎ ኣነ ከዓ ንዓ ዝያዳ ኣስምረላ ማለት እዩ። I hope እቶም ናይ ፅሕፈት ክእለት ዘለዎም እንተዝፅሕፍዎ፣ እንተዝፍትሽዎ። ምክንያቱ ደቂ ኣንስትዮ፣ ቅድሚ ሎሚ እውን ኣብቲ ናትካ ሾው፣ I think ሕድራይ ይመስለኒ መፂኡ፣ ኣዋልድ ጀንገረን ከመይ ገረን፣ ነቶም ተጋደልቲ ሕግዝኦም ከም ዝነበራ፣ ብረት ዕንጨይቲ ሓዊሰን ብገመል ፅዒነን ደንገለ ኣእትዋ ከም ዝነበራ፣ ብዙሕ መስተንክር ስራሓት ይሰርሓ። ኣብ ከተማታት እንተኾነ እውን ዳሕራይ በዓል ሕድራይ ዋላ በዓል ኣብርሃም ተኽለ ገለ እውን ብዙሓት ደቂ ኣንስትዮ፣ እሳተፋ ከም ዝነበራ፣ ብፍላይ ኣዴታት፣ ንስድረአን ኣብ ሓደጋ ከእትዋ ከም ምዃና እንዳፈለጣ ነዚታት ዝሰርሓ ከም ዝነበራ ዝፍሉጥ እዩ። I hope ሓንቲ መዓልቲ ገለ ካብቶም፣ ናይ ፅሕፈት ክእለት፣ ናይ ኣፀሓሕፋ ክእለት ዘለዎም፣ ኣሕዋትና ወይ ኣሓትና ነዚ ክስንድዎ፣ ባህብለኒ። ንኣብነት ሕጂ ለንቅነሲ ሓደ ዓርከይ ሓንቲ ክሊፕ ሰዲድለይ ኖ። ሓንቲ ተጋዳሊት፣ ኣብ ሜዳ ከላስ ጠኒሳ። ጠኒሳ ውግእ ተዓጢቑ ከሎ ምስ ረኣየቶ፣ "ዋ፣ ኣነ እዚ ኮፍ ኣይብልን እየ" ኢላ ጥንስቲ ከላ እያ ትኸይድ ትውጋእ፣ ብኸብዳ ትውጋእ ማለት እዩ። እታ ጥይት ነቲ ህፃን ኣብ ማህፀና ዘሎ ከይተረፈ ኣብ እግሩ ወጊኣቶ። ሕጂ ኢማጂን፣ ጥንስቲ ከላ ከምዚ ኢለ ክትኣቱ ናብቲ ኩናት እሞ እዚ ከምዚ ክጓንፋ፣ by the way፣ ክሳብ ሕጂ ንሳን ውላዳን ኣለዉ እዩ ዝብል ኣብታ ክሊፕ። ሕጂ እንታይ ማለት እየ? ደቂ ኣንስትዮና እዚ ዘይሰርሐኦ ታሪክ የለን። ያ። ዘይሰርሐኦ ታሪክ የለን፣ ግን ኣይተመዝገበን፣ ኣይተሰነደን። እዚ ክስነድ እቶም ናይ ከምኡ ክእለት ዘለዎም ክስንዱ፣ you know፣ ኣተባብዖም ወይ ጽውዖም። ብዓብይኡ ግን፣ ሕጉስ መዓልቲ ደቂ ኣንስትዮ ብፍላይ ንጀጋኑ ኤርትራውያን ኢለ እውድእ። Thank you, thank you ካፖ። Sure. ሓይለ ኣብ ጸጋይ ገዲም ተጋዳላይ ናይ ሓርነት። Okay, thank you። እምበኣር እታ ግዜ እውን እንዳቐረበት ትኸደና ስለ ዘላ ኣብ ትሕተና ክንኣቱ ኢልካ መስፍን ክንውድኦ መታን ንዓይ ደስ ምበለኒ ወይ ንሰማዕትና ደስ በሎም እዛ መዓልቲ እዚኣ መዓልቲ ደቂ ኣንስትዮ ኣብ መላእ ዓለም ትኸብር ዘላ ንደቂ ኣንስትዮ ኤርትራውያን ከመይ ይሪኣ? እንታይ ማለት እያ እዛ መዓልቲ እዚኣ ንዓኻትክን? እዛ መዓልቲ እዚኣ ንሕና ከም ኣካል ምንቅስቓስ መሰል ደቂ ኣንስትዮ ኣብ ዓለም ከም ዝኾንና፣ ዓብዪ ኣበርክቶ ዝገበርናሉ ነቲ ሕቶ ጓል ኣንስተይቲ ምዃንናን እናኹርዓኒ፣ ኣብ ቀጻሊ ከዓ ሓደ ሕጋዊ መንግስቲ ሃልዩና እቲ በፂሕናዮ ዝነበርና፣ ቅድሚ ሕጂ፣ መወንጨፊና ክኸውን፣ ዓወታትና ከዓ ታሪኻዊ ክኸውን እንገብሮ ክንበቅዕ እምነ ይብለካ። ሰዓት ጓል እወ፣ እዚ ኩሉ ሓቂ እዩ። ነዚ ንምትግባር ከዓ፣ ዓብዪ ቃልሲ ዘድልዮ እሞ ከዓ፣ ንሕና ነብስና ንደማትና ብኩርዓት ናይ ኣሕዋትናን ናይ ኣዴታትናን መዓልቲ ነኽብረሉ መዓልቲ እዩ። ቀጻሊ ዓመት ምናልባት ካብዚ ሕጂ በፂሕክንኦ ዘለኽን ንላዕሊ እውን፣ ብግብሪ ክንሪኦ ንኽእል ንኸውን። ኤልሳ፣ ንስኻትክን ነዚ ቃልሲ ናይ ደቂ ኣንስትዮ ጥራይ ዘይኮነሲ ቃልሲ ናብ ሃገርና ብ1540 ዝጀመርክንኦ ሕጂ እውን ኣብ መፈጸምትኡ ንኸተብጽሕኦ ተሲእክን ኣለኽን። እዚ ቃልሲ እዚ I believe ናይ ሓባር ወዲ ተባዕታይን ደቂ ኣንስትዮን ኣሕቢርክን ንክትቃለሳ ዝኸውን ዕላማ ዘለዎ እየ ዝብል። ኣብዚ ንክንበጽሕ ግን እንታይ ከነማልእ ዘለና መስለኪ? ወል፣ ኣብዚ ንክንበጽሕ ክንብል ከለናስ ኣብ ውሽጢ ሃገር ኣሎ፣ እቲ ቀንዲ ከኣ ንሱ እዩ። ኣብዚ ከኣ ኣለና እቲ ዝካየድ ዘሎ ተቃውሞ፣ ንፍትሒ ንቃለሶ ዘለና ኣብ ደገ ደቂ ኣንስትዮ ከኣ ኣሎ። ተወዲብና ደቂ ኣንስትዮ ጉዳይና ክንርኢ፣ ናትና ተሳትፎ ከኣ ከነደንፍዕ ኣብቲ ዝካየድ ዘሎ ቃልሲ ኣገዳሲ እዩ። ንዑ ከኣ ክንቃለሰሉ ኣለና ማለት እዩ። ግን ማለት ኣብኡ ጠጠው ከይበልና እቲ ኣብ ውሽጢ ዓዲ ዘሎ ኩነታት እውን ኣብ ምንታይ ኣሎን እንታይ ከ ክንገብር ኣለናን ከኣ ካብ ሕጂ ጀሚሩ ክንዘራረበሉ ተወዲብና ክንዓጥቀሉን ክንማኸረሉን ዘለና ጉዳይ እዩ። ተወሳኺ ነቲ ኣብ ስደት ዘጓንፈና ዘሎ ጉዳያት ማለት እዩ። ግርም። ኣብ ዝሓለፈ ኣኼባታት ኣብ ዲሲ ዝገበርኩንዎ ብጣዕሚ ዘደንቕን ዝኽበርን መዓልቲ ከናውዒልክን፣ ይኹን እምበር ኣብቲ ውሽጢ እውን ብዛዕባ ይኣክል ጠቒስክን ነርክን። ይኣክል ክትብል ከለኻ ማለት ነቲ ስርዓት ኣብ ኤርትራ ዝገብሮ ዘሎ ግፍዒ ይኣክል ክትብላ ከለኽን፣ እዚ ይኣክል ኣካይዱ ሕጂ ዝኸይድ ዘሎ እንታይ ሼፕ፣ እንታይ መልክዕ ክሕዝ ዘለዎ ይመስለክን? እወ፣ ኣብታ ናይ ዲሲ ጥዕናን ስለ ዘይከኣለ ኣይተሳተፍኩላን። ግን እቲ ኩሉ ቅድሚ ምኻድን ድሕሪ ምኻድን ኣብቲ ኣኼባ ዝነበረን ኩሉ ካብ ብጾተይ ኩሉ ሓበሬታ ክረክብ ክኢለ ኣለኹ። ኣብ ዝመጽእ ከኣ ክሳተፎ ምዃነይ ነጊረ ኣለኹ ማለት እዩ። ብዛዕባ ናይ ይኣክል እንታይ ክገብር ዘለዎ ክስፋሕ ኣለዎ። ኣብ ምስፋሕ እዩ ዘሎ። ሕጂ ንኣብነት ናይ ደቂ ኣንስትዮ ተሳትፎ፣ እታ ትምስረት ማሕበር ከመይ ገይራ እያ ኣብቲ ናይ ይኣክል ምንቅስቃስ እናስፋሓቶ ትኸይድ፣ እዚ ብቐጥታ ምስቲ ቃልሲ ዝተኣሳሰር ይከኣል እዩ ማለት እዩ። ንሱ እዩ እቲ ትርጉሙ። ኣሳታፊ ክኸውን ኣለዎ፣ መሰል ዝሕሉ ክኸውን ኣለዎ እናተባህለ ክዝረብ ከሎ ንሱ እኳ እዩ። እታ ማሕበር ብኦርጋናይዝ ዝኾነ መንገዲ ተሳትፎ ናይ ደቂ ኣንስትዮ ኣብ ዝካየድ ቃልሲ፣ ኣብ ፖለቲካዊ ምንቅስቃሳት ከተተባብዕን ክትደፍእን ትኽእል ማለት እዩ። ፋሕ እንተኢልካ ኣሊኻ ግን ኣይትኽእልን። It's almost impossible. So እቲ ኦርጋናይዜሽን ብሕዱ ክልቲኡ እቲ ሙቭመንትን ነንሕድሕዱ ዝሰማምዕ እዩ ማለት እዩ። ኦኬ። ኤልሳ፣ ከም ትፈልጥዮ ኣብ ወጻኢ ቁጽሪ ዘይብሎም ኣካለ ጽጉማን ሓርበኛታት፣ ገሊኦም ኣላይ ዘይብሎም ኣብ ሸልተር ዝቕመጡ ዝጸግዑ፣ ገሊኦም ናይ ሓንጎል ጽበት ዝሓዞም ፈቐዶ ኩርናዓት ተደርብዮም ዝነብሩን ዝነብራን ኣሕዋትን ኣሓትን ኣለዋ። ነዚኣተን እዚ ማሕበር ደቂ ኣንስትዮ ብኸመይ ይሪኦ? እንታይ ክንገብር ዘለና ወይ እንታይ ዓይነት ምዕዶ ክትህባ ትኽእላ? እወ፣ እታ ማሕበር የላን ሕጂ፣ ክሳብ ሕጂ የላን ነው። ማሕበር ደቂ ኣንስትዮ ከምዚኣ ክብለካ ኣይክእልን እየ። ብኣኻ ኣረኣእያ፣ ብዓይንኺ ኣረኣእያ፣ ብናትኪ ኣረኣእያ ኸ? ወል፣ እቲ ጉዳይ እንድሕር ተላዒሉ ከም ኦኬ፣ ሓንሳእ እሞ፣ ሓንሳእ። ኣቲኻ ዘለኻ ኣብ ላይን መን ክብል? ኣሎ፣ ኣነ ባሻ እየ ናዝ። ባሻይ ቁሩብ ደቂቃ ክትምልሳ ጽበየኒ፣ እዛ መልሲ ሕታያ ዘለኹ ሕቶ። ኦኬ፣ ኦኬ። ኦኬ፣ ኣይትውጻእ፣ ደልየካ ኣለኹ። ኦኬ፣ ጎ ሄድ። ግዜ ትኣክል ስለ ዘላ ሕጽር ቢልክ ግለጽዮ። እወ፣ እቲ ክትዓሞ ዘለዋ ዕማማት እንታይ ኢላ እታ ማሕበር እያ ቅድም ክትውስን ዘለዋ፣ you know። ኦኬ። ከም ማሕበር ክምልሶ ተኾይነ፣ ማሕበር እታ ትቀውም ማሕበር ሲ እንታይ ክትገብር ዘለዋ? I think ናይ ኩሉ ሓላፍነት ይመስለኒ። ናይ ውድብ ነይሮም ብዘየገድስ፣ ወይ ሕጂ ዝመፁ መንእሰያት ድዮም ብዘየገድስ፣ እቲ ጉዳይ ከመይ ይኽእል ዘለዎ፣ ከም ሕቶ ተላዒሉ ዕማማት እንድሕር ተዋሂቡ ሲ፣ ንሳ እውን እጃማ ክተበርክት ትኽእል እያ። ኦኬ። ግን ኣብቲ ኢሚድየት ዕማማት ናተን እንታይ እየን ዘእትዋ ሕጂ ክፈልጥ ኣይኽእልን እዩ። ግርም። ካብኡ እዩ ዝውሰን። ኦኬ። ድሕሪ ባሻይ ዘእትኹ መን ኢኻ፣ መን ኣላ ካብ ላይን? ኣነ ናብስ፣ ኦኬ። ቁሩብ ሕቶ ኣላትኒ ንዓ፣ ለበዋ እውን ኣላትኒ። ሕራይ እምበኣር ክትጽበ ኢኻ ንባሻይ ክቦ ቅድም። ሕራይ። ሕራይ። ጎ ሄድ ባሻይ። ኦኬ፣ ሰላም፣ ከመይ ውዒልኩም? እንቋዕ ናብ 8 መጋቢት ኣብቅዓና ንኩላህና። ምክንያቱ ንዓኻትክን ጥራይ ዝብጻሕ ኣይኮነን፣ ንዓና እውን ጥቕምና ስለ ዝኾነ ኩላህና ኢና ከነመስግንን ክንሕጎስን ዝግብኣና ማለት እዩ። ሰላም ኤልሳ፣ ከመይ ኣለኺ? ምናልባት ሰላም ክትስዕኒ ባሻይ። ትኽእሊ ትኾኒ፣ ቁሩብ እዩ ርክባትና ነይሩ ሜዳ። ኣነ ረዲ ክፍለ ባሻ እየ። እወ፣ ረዲ ብሓቂ ከመይ ዘሐጉስ መዓልቲ እዩ። ኩለን ደቂ ኣንስትዮ ከዓ ሙሉእ ዓለም፣ ዓለም ለኻዊ ስለ ዝኾነ ኩለን ዳርጋ መብዛሕትአን ተላዒለን ኣለዋ ማለት እዩ። እዚ ከዓ ንረብሓ ሕብረተሰብ ኩሉ እዩ። ኣነ ኣብዚ ጉዳይ እዚ ክጠቕሶ ዝደሊ ክልተ ነጥብታት እየን፣ ከይተሓዋወሳና ምእንቲ ኣብ መንጎ ፓትሪዮቲዝም ዘሎ ማለት ሲ ናይ ጅግንነት ጉዳይ፣ ኣብ ሃገራውነት ዘሎን ኣብ መንጎ መሰል ናይ ደቂ ኣንስትዮ ዘሎን ዳርጋ እንዳተሓዋወሰ ይኸይድ ኣሎ እሞ ነዚአን ፈላሊና ክንሪኤን ግባኣና በሃላ እየ። ምኽንያቱ ዋላ ቀደም እውን ማሕበር ደቂ ኣንስትዮ ከይተመስረተ ከሎ፣ ደቂ ኣንስትዮ ንሃገራዊ እንታይነተን፣ ጀጋኑ እየን ነይረን ማለት እዩ። ዓብ ግደ ዝፃወታ እየን ነይረን ማለት እዩ። ንሱ ግን መሰል ናይ ደቂ ኣንስትዮ ዝጠመተ ኣይኮነን ነይሩ። ሕጂ ብዙሕ ግዜ ንሓዋውሶ ኣለና። እቲ ደቂ ኣንስትዮና ዝገበርኦ ኣብ ሰውራና ዘዕወትኦ ኣብ ከተማ ኹን ኣብ ሜዳ ኹን ዝገበርኦ ምስቲ መሰል ኣተኣሳሲርና ተሓዋዊስና ንሪኦ ስለ ዘለና ኣብዚ ቁሩብ ፈላሊና ክንሪኦ ከድልየና እዩ ማለት እዩ። ከመይ ኢሉ እዩ መሰል ደቂ ኣንስትዮ መፂኡ ክንብል እንድሕር ደሊና ልክዕ ነቲ ታሪኽ ናይ ማሕበር ደቂ ኣንስትዮ መሰል ደቂ ኣንስትዮ ዝተጀመረሉ ዓለም ለኻዊ ጉዳይ ኢና ክንዝክር ዝግብኣና። ኣነ መጀመርታ ኣይነበርኩን፣ ምናልባት ኤልሳ ጠቒስክዮ ክትኮኒ ትኽእሊ ኢኺ። እቲ ታሪኽ ናይ ደቂ ኣንስትዮ ካብ ኒውዮርክ ጀሚርካ፣ ኒውዮርክ ንኤውሮጳ ካብ በዓል ክላራ ዜትኪን ክሳዕ መወዳእታ ራሽያ ዘሎ ገለ ዴንማርክ ዘሎ እዚ ኩሉ ምናልባት ጠቒስክዮ ትኾኒ። ቅድሚ ሕጂ ኩሉ ብጽሑፍ እውን ኣቕሪብናዮ ነርና ኢና። እዚ ርእሱ ዝኸኣለ መስርሕ ናይ መሰል ደቂ ኣንስትዮ ታሪኽ ማለት እዩ። ኩለን ደቂ ኣንስትዮ ግን ኣብ ኣሃ ሃገረን ኩላተን ነናተን ጅግንነት ኣለወን ማለት እዩ ኣብቲ ፓትሪዮቲዝም። እዚ ከይተሓዋወስ ክንጥንቀቕ ይግባኣና ማለት እዩ። እንታይ እዩ ንደቂ ኣንስትዮ ክትሓቶ ነበርካ? ከመይ ኢለን እየን እሞ ማዕርነተን ከረጋግጻ ንዝብል ሕቶ ድማኒ፣ እዚ ከምቲ ኤልሳ እውን ክትጠቓቕሶ ጸኒሓ፣ ብትምህርቲ ይኹን ብኩሉ ሸነኻት ናይ ምዕባለ፣ ማሕበራዊ ይኹን ፖለቲካዊ ይኹን ዋላ ትምህርታዊ ይኹን ዋላ ቁጠባዊ ይኹን ኣብዚ ክምዕብል ኣለዎን፣ እታ ሃገር ክትምዕብል ኣለዋ ማለት እዩ። እቲ ቁጠባዊ ሰረት ናይቲ ሃገር ምስ ተቐየረ፣ እቲ ፖለቲካዊ ነጸብራቕ ናቱ ምስ መጸ፣ ሕጋውነት፣ ብሕጋውነት ከኣ እናተረጋገጸ ምስ ከደ፣ ተቐባልነት ይረክብ ማለት እዩ። ቅድሚ ሕጋውነት ቃልሲ ዝመጽእ ማለት እዩ። ቃልሲ ከኣ ሕጋውነት ይወልድ። እንተዘይኮይኑ ሕጊ ጥራሕ ዋላ እውን እንተቐመጥካ፣ እንተ ደኣ እቲ ምዕባለ ናይቲ ሕብረተሰብ ኣብ ዝብጻሕ ዘይበጽሐ ኮይኑ፣ ብሕጊ ጥራይ መሰል ከተረጋግጽ ኣይትኽእልን ኢኻ ማለት እዩ። ምኽንያቱ ሕጊ ዝጥሕስ ሰብ ኣሎ። ምኽንያቱ ዘይተማህረ ስለ ዝኾነ፣ ዘይማዕበለ ስለ ዝኾነ፣ ዘይነቕሐ ስለ ዝኾነ እንታይ ይገብር? ይሰርቕ፣ ይሕሱ፣ ይብድል፣ ንደቂ ኣንስትዮ ይብድል፣ ኩሉ ነገር ይገብር ማለት እዩ። ስለዚ እቲ ሕጊ ክዓግቶ ኣይክእልን። ዋላ ዝእሰር ምዃኑ እንዳፈለጠ ከሎ፣ ኣይዕገትን ካብቲ እከይ ተግባራት ማለት እዩ። ሕጊ ኣብ ዝኾነ ይኹን ነገር ትገብር ኢኻ፣ ግን ዘይሰርሕ ሕጊ ይኸውን ማለት እዩ። እቲ ውሕስነት ግን እንታይ እዩ? እቲ ምዕባለ ናይቲ ሕብረተሰብ ማለት እዩ። ሕጂ ንሕና ኣብ ግዳም ኮይንና ደቂ ኣንስትዮ ይዛረባ ኣለዋ፣ ንሕና ኩላህና ንዛረብ ኣለና። እንታይ ኣፍቂዱልና ኢና ድላይና ንዛረብ ዘለናን መሰልና ንረክብ ዘለናን? እቲ ቁጠባዊ ምዕባለ ናይዚ ዘለናዮ ሃገራት ግዳማዊ ዓለም በጺሕዎ ዘሎ ብኩሉ ሸነኻት ምዕባለ ይነግረና ኣሎ ማለት እዩ። እቲ ካልእ ነገር ክንጠቕሶ ዝግባኣና ኣብዚ ናተይ ኣረኣእያ ክኸውን ይኽእል እዩ። ኮታ ዝበሃል ነገር ክህሉ የብሉን በሃላይ እየ ኣነ። ዝማዕበለ ዝበርትዐ እዩ ክመርሕ ዘለዎ። ደቂ ኣንስትዮ እንድሕር በርቲዐን፣ ንሰን ዋላ ዝያዳ ኹና ክመርሓና ኣለወን። ደቂ ተባዕትዮ እንድሕር በርቲዖም ንሳተን እንድሕር ደይተማሂረን ከኣኒ ናይ ግድን እዩ፣ እሶም ክመርሑ እዮም ማለት እዩ። ነዚ ባይቶታት ናይ ዓለም ረኣይዎ ሕጂ ኩሉ ባይቶታት ናይ ዓለም፣ ኣብ ቀረባና ደሎ ናይ በዓል ኮንግረስ ናይ በዓል ኣሜሪካ ደሎ ረኣይዎ። መን እዩ ድዕብልሎ ደሎ? ደቂ ተባዕትዮ እዮም ድዕብልሎ ደለዉ። ሕጂ እተን ውልቀ ሰባት፣ ውልቀ ሓያላት ዝኾና ዕድል ብተፈላለየ መንገዲ ረኺበን ኣብ ድብጻሕ እንተበጽሓ መሰል ናይ ደቂ ኣንስትዮ ተረጋጊጹ ማለት ኣይኮነን። ስታቲስቲካሊ ሕጂ እውን ታሕቲ እዩ ደሎ፣ ገና ታሕቲ እዩ ደሎ ኣብ ሙሉእ ዓለም ዋላ ኣብተን ዝማዕበላ ሃገራት ማለት እየ። ስለዚ ውሕስነት ናይ ሃገርና ብፍላይ ንዓድና እንተኸድና እሞ ግደፍዎ ማለት እዩ። ምኽንያቱ ኣብ ቀረባ ንሕና ዘርከብናሉ ሲ ነቲ ስኳላ ነቲ ናይ ሳይንቲፊክ ትምህርቲ ዝኽየደሉ ትምህርቲ ሰይጣን ይብልዎ ነይሮም፣ ዳርጋ ኣቦታትናስ ከምኡ ይብሉ ነይሮም ክንብል ኣርኪብናሉ ኢና። ጥራይ ናይ ቀሺ ናይ ክህነት ወይ ናይ ቁርኣን ወይ ከምኡ ዝኣመሰለ ክትመሃር ኣለካ ሰብ ክትከውን። እቲ ናይ ስኳላ እንተኾይኑ ግን ትምህርቲ ሰይጣን ነው በልዎ ከይተባሃለ በሃል ነይሩ ማለት እዩ። ስለዚ ሳይንስ እንታይነቱ ክርዳኣና ኣለዎ። ሳይንስ ኣበይ ሳይንስ እዩ፣ ሳይንሳዊ ኣፍልጦ እዩ ንደቂ ኣንስትዮ ማዕርነተን ከግእዞ ዝኽእል ወይ ውሕስነት ክገብረሎ ዝኽእል እሞ የቐንየልና ኤልሳ፣ ከምኡ እውን ናዜማነ፣ ነዚ መዓልቲ እዚ ንምኩራት ደቂ ኣንስትዮ ኣምፂኻ ምስትእንጋድካ ድማ ነመስግነካ። ናይ ኩልኹም ርእይቶ እውን ዝምስገን እዩ፣ ግን ሓደ ሓደ ነገራት ክምልእ ስለ ዝደለኹ ጥራይ እሞ የቐንየለይ። Thank you, thank you ባሻይ። Thank you very much. ፕሮፌሶር፣ ሕፅር ዝበለት ሰዓተይ እንዳኣኸለት ትኸይድ ስለ ዘላ ክልተ ሕቶ ተሪፈና ኣለዋ። ሕራይ፣ ሕፅር ኣቢለ። ኤልሳ ብጣዕሚ ፅቡቕ፣ ንእሽተይ ክብላ ኣብዚኣ መቸስ ንሓንሳብ ገሊኡ ሲ ካብቲ ናይ ሕብረተሰብና ባህሊ ታቡ ማለት ሲ ክለዓል፣ ቁሩብ ዘሰክፍ ነገራት ኣሎ እሞ ኣብዚኣ ግን ቁሩብ ዘሰክፍ ነገር ክዛረብ እዩ ስምዓኒ ማለት እዩ። እንታይ እዩ እዚ፣ ብዙሓት ህዝብና ሲ ብፍላይ እቲ መንእሰይ፣ ኣዝዩ ብዙሕ ዝኾነ መንእሰይ ኣብዚ ዓለም ተዘርጊሑ ኣሎ። ክልተ ኣብቲ መቸስ ሰባት ኢና፣ ምስ ሰባት ክንራኸብ ኢና። ኩሉ እቶም መንእሰያት እዮም፣ ኣዋልዶም ኣወዳቶም። እቲ ሕጂ ኣነ እንታይ ዕዘብ፣ ኮነ ኢለ ሞኒተር ገብር እሞ ብዙሓት ኤሪትራውያን ደቂ ኣንስትዮ፣ ወፃእተኛታት ተመርዕየን ይርኢ። ብዙሓት ማለት እቲ ናይ ወፃእተኛ ሜሬጅ ወይ መርዓሲ ብዙሕ ይሪኦ እሞ ሕጂ ታሊ ገይረ ፀብፂበ ርእዮ ካብ 60 ሃገራት ተመርዕየን ኣለዋ ኤሪትራውያን ደቂ ኣንስትዮ። ሕጂ እንታይ እዩ እዚ መቸስ ኣነ ብዛዕባኡ ናይ ርክብ ነገር እዩ፣ ዋላ ሓንቲ ክብል ኣይክእልን። ግን እንታይ ተሓሳስበኒ በቲ ስትራቴጂካዊ መልክዕ እንተርኢናዮ ሲ ንሳተን ኣብቲ ሰንትራል ነርቨስ ሲስተም ወይ ኣብቲ ማእከል ዘለዋ ንሰን እንዴ ንሳተን እየን ነቲ ዝመፅእ ትውልዲ ዝወልዳ። ኤሪትራዊ መንነት ወዘተ እንተ ደኣ ንሳቶም ሕጂ ብዘይ ዘለናዮ ወፃኢ ሲ፣ እቲ ርክባት፣ ብምንታይ መልክዕ ክካየድ ከም ዘሎ ምናልባት ዝናታትክን ማሕበራት ይኹን፣ ካልእ እውን ብዙሕ መራኸቢ ንኣብነት ሕጂ ከምዚ ኢሃርሞኒ እዩ ገለ ዝብሎ ሕጂ ኣሎ ኣብዚ ዓዲ። ግን ንሕና እውን ሓደ ናይ ኤሪትራዊ ዌብሳይት ተኸፊቱ ወላ በቲ ናይ ማሕበር ደቂ ኣንስትዮ ይኹን ብካልእ ይኹን ሲ እቶም መንእሰያት ኤሪትራውያን ጓልን ወድን ዝራኸብሉ እሞ ዳሕራይ ፅባሕ ንግሆ ኣብ ቁም ነገር ዝበፅሕሉ ዓይነት እንደዝኽፈት ዕድላት እንደዝህሉ እዚ ሕጂ ንሪኦ ዘለና፣ ብዙሕ ናይ፣ እንታይ እዩ፣ ኢንተርሜሬጅ፣ ራሻል ኢንተርሜሬጅ ኣነ ፀሊአ ኣይኮንኩን፣ ግን እቲ ኤሪትራዊ መንነትን እቲ ኤሪትራዊ ባህልን ኩሉ ነገር ሲ ኢንታክት ክንሕዞ ነቲ ዝመፅእ ትውልዲ እንተኮይኑ እቶም መንእሰያት ኤሪትራውያን ክነራኽቦም ክንክእል ኣለና። ሕጂ ሓንሳብ ከነራኽቦም ንኽእል ከዓ ብብዙሕ መንገድታት እዩ። ሕጂ ምናልባት ዝናታትክን ማሕበር ናታትክን ምንቅስቃስ ዝያዳ ንስኻትክን ክትእመናን ኮንቪንስ ክትገብራን ነተን ካልኦት ንኣሽቱ ደቅኽን ይኹን ኣሕዋትክን ይኹን ስለ ትኽእላ ሲ፣ ኣብዚ ከምዚ እቲ ርክብ ኣፅኒዕካ ሒዝካ ምናልባት እቲ ናይ ኣብ መንጎ ኤሪትራን፣ ኤሪትራውያን ምስ ኤሪትራውያን ዘሎ ናይ መውስቦ ኹን ናይ ካልእ ኹን ነገራት ከነማዕብሎ ግባኣና ዝወፃእ። ምክንያቱ ዝበዝሑ ብዙሓት መንእሰያት ኣብ ዘለዉ እሞ ምስ ከምዝታት ሕማቅ ቁሩብ ዘሰክፈኒ ትሬንድ ወይ ተርእዮታት እርኢ ኣለኹ እሞ ትገብርኦ ነገር ብኣኻትክን ብኩሉ መዳይ እየ ዝርኢ ዘሎ፣ ግን ብኣኻትክን ቁም ነገር፣ ከምዚታት መራኸቢ ኩን ገለ ኩን ኦኬዥናል ገለ ተፈጢሩ እንደዝርኢ ደስ ምበለኒ። የቐንየለይ ኤልሳ። ቴንክ ዩ ፕሮፌሶር። ተረዲኣትክላ። መን ኢኻ ኣብ ላይን ኣቲኻ ዘለኻ ሕጂ? ኣነ ኣስገደ እየ፣ እሰማዕ ኣለኹ። ብኸመይ ኣለኻ ናቲ? ኣስገደ፣ ኦኬ። ሓንሳእ ጽናሕ ትሕተሊካ ነዚኣ ክትምልሰልና መታን። ደሓን፣ ክሰምዕ እየ ጥራይ፣ ዕድል ተሂብካኒ። ወል፣ እታ ግዜ ኣኺላ እያ፣ ቦታ ክትሕዝ ኢኻ፣ ግን ነዚኣ ዕድል ክበካ እየ ደሓን። ተረዲኣትክ ኣላ ኤልሳ፣ እቲ ዳይቨርሲቲ ኮነ እቲ ናይ መውስቦ ጉዳይ ኣብ ወጻኢ ምስ ዘይዓሌተን ምስ ዘይ እንታይ ሽሙ ምውሳብ ንመጻኢ ኤርትራሲ ኣብ ምትሕንፋጽ ጸገም ክመጽእ ይኽእል ዝኸውን ስክፍታ እዩ ዘለዎ። ኣብ ሃገርና ማእከል ኤርትራ እንተኾነ ሕጂ ካብ ቻይናን ካብ ኮርያን ዝተወልዱ ብዙሓት እዮም ዘለዉ። ኣብኡ ስለ ዝነበሩ እቶም ቻይናን ኮርያን ብቐደም ተጀሚርና እውን ካብ ኣዕራብ፣ ካብ ጥልያን፣ እንግሊዝ ጥራይ እዮም ዘይወለዱ መስለኒ እምበር ካብ ብዙሕ ተሓነፋፈጸ ጉዳያት ነይርና እዩ። እዚ ስክፍታ እዚ፣ ንእሽተይ ስክፍታ ኣይኮነ፣ ዓቢ ስክፍታ ክኸውን ይኽእል እዩ። ፕሮፌሰር ዝዛረቦ ዘሎ ብኣኻትክን ሸነኽ ንስኻትክን ከም ኣዴታት መጠን፣ ከም ኣሕዋት መጠን ኦርጋናይዝ ኮይንክን ተቕርባ ዘለኽን ነዚ ኢንተርራሽያል ሪሌሽንሺፕ ብኸመይ ትርእዮ? እንታይ እንተገበርና ይሓይሽ እዩ ዝብል ዘሎ። ንሕና፣ እዚ ተዘራሪብናሉ ኣይንፈልጥን። እታ ማሕበር ቀዳማይ ነገር፣ ከም ዝቖመት ኢኹም ጌርኩም ትዛረቡ ዘለኹም፣ እቲ ናይ ዲሲ ኦርጋናይዝ ንኹን ዝብል እዩ ነይሩ እምበር፣ ኣብ ጉዳያት፣ ኣልዒሉ ውሳኔታት ዝበጽሖ ነገር የለን። ደሓን፣ ንዕኡ ነቶ ናይ ዲሲ ንግደፎ እሞ፣ ከም ኤልሳ መስፍን መጠን ከመይ ትርእዮ? ኦኬ፣ መርዓታት፣ ኣብ መንጎ ዝተፈላለዩ ዓሌት፣ እንታይ ኣምጽኦ እንድሕር ኢልና ስደት እዩ። ተሰዲድና መጺእና ኣለና። ዘይግመት ነገር ተገይሩ ክበሃል ኣይከኣልን። ክመጽእ እዚ ከጓንፍ ምዃኑ ከኣ፣ ፍሉጥ ጌርና ክንወስዶ ኣለና። ኦኬ። ሕጂ፣ ንሕና ስለ መጀመርያ ጀነሬሽን ናይ ስደተኛታት ስለ ዝኾንና ዝያዳ የሰክፈና ኣሎ ማለት እዩ። እምበር እቶም ደቅና ወይ ደቆም፣ ኤርትራውያን ክምርዓዉ፣ ንጽበ እንተሊና፣ ማለት መብዛሕትኦም፣ ኣነ፣ ከምኡ እዩ ዝብል ግምት የብለይን። እና እቲ ኢንተርሬሻል ሜሪጅስ እናቐጸለ እዩ ዝኸይድ፣ እናበዝሐ እዩ ዝኸይድ ዝብል ግምት ኣለኒ። እወ፣ ናይ ዓለም ዳይቨርሲቲ ዓድና ገጽ። ናይ ምምላስ ሕቶ ክንደይ ካብ ደቅና እዮም ንዓድና ክምለሱ? እዚ ኸኣ ኣሎ። እቲ ዘገድስ ግን ኣነ ዝብሎ እቲ ናይ ሬሻል ሜሪጅስ ኣይኮነን። እቲ ቀንዲ ዘሎ ግን፣ ባህሎም ታሪኾም ምፍላጥ፣ እዚ ግን ኣገዳሲ እዩ። ናቶም፣ ናይ ደቆም፣ ናይ ደቂ ደቆም ማለት እዩ። ካበይ ኦሪጂኔት ዝገበሩ፣ እንታይ ዓይነት ባህሊ ኣለዎ፣ እንታይ ኣበይ ይርከብ፣ መጺኦም ክበጽሑ ክኽእሉ። ኦኬ። እቲ ኮኔክሽን ክቕጽል፣ ካብ ሓደ ክቡር ሕብረተሰብ ዝምንጭዉ ምዃኖም ክፈልጡ ኣገዳሲ እዩ። ኦኬ፣ የሕጽረለይ መደምደምታ፣ ሕጂ ግዜ የብልክን። እወ፣ እወ፣ ኣብቲ ኔትወርክ ናይ ኣሜሪካ ከኣ ህላውነቶም፣ ኦሪጂኔሽን ናቶም ግሉጽ ክኸውን ኣገዳሲ እዩ። ሓንቲ ዘረባ ብዓባያ ዝዛረበ ዘሎ ፕሮፌሰር ሓቂ እዩ። እተን ኮሙኒቲታት ኣብቲ ናታተን ዘለዋን፣ እንታይ ዝበሃል ቦታ ናይ፣ ተጋጭወላ ኣላ፣ መሓውያ። ሓንሳእ ኣብ ላይን ዘለኻ ካልእ ዕላል ተዕልል ኣለኻ ምሳና ከፊትካ። እንታይ ይኸውን መስለክ፣ እቶም ኮሙኒታት ዓቢ ናይ መራኸቢ፣ ናይ ስፖርት፣ ናይ ሙዚቃ፣ ናይ ገለገለ እንተዝፈጥራሎም፣ ምናልባት ኣብኡ ክራኸቡ ክእሉ። ይኹን እምበር ግን ብሓንሳእ ዓብዮም፣ ብሓንሳእ እንዳተምሃሩ ስለ ዝዓብዩ ኸዓ፣ እዚ እውን ሓደ ጸገም ኣሎ። ነቲ ሶሳይቲ ናይ ግድን ንወዲ ዓድኻ ትምርዓው ንክትብሎ ኣሸጋሪ ኮኖም እዩ ነቶም ቆልዑት። ኦኬ፣ ኣብ ላይን ኣቲኻ ዘለኻ መን ክብል? ናዛ፣ ኣነ ዓባይ ነጥብ ስለ ዘለዓልኩም ቃል ትሃብና ኣላ በጃኻ። ባሻይ፣ እሞ እወ። ቁሩብተይ ግዜ እያ ዘለሃኒ፣ ጎ ሄድ። እወ፣ ሕጽር ኣቢለ። ቀጽል። ክቕጽል? ኦኬ። እሺ እምበኣረይ፣ እዛ ነጥቢ ፕሮፌሰር ዝለዓላ ዓባይ ነጥቢ እንድያ፣ ኣይትኸይድን እያ፣ ብናተይ ርእይቶ። ኤልሳ እውን ጽቡቕ ጌራ መሊሳታ። ኣብ ሃገርና ቅድም ንድሕሪት ተመሊስና፣ ግደፎ ዶ ናብ ዓለም ክንከይድሲ፣ ናብታ ኤርትራ እውንሲ፣ ነናይ ካብ ዓድታት እውንሲ፣ ካብዚኣ ዓዲ ክስቶ ከይትኸይድ፣ እዚኦም ደኣ ኔው እንዲዮም እዩ ዝበሃል ነይሩ። ገድሊ ምስ ከድና፣ ምስ ዝኾነ ብሄረሰብ ናይ ኤርትራ ክንመራዓዖን ክንዋሰብን ጀሚርና ማለት እዩ። ሱዳን ምስ ከድና፣ ኣብኡ ቀጺሉ። ኣብ ዓለም ምስ ከድና ቀጺሉ። ስለዚ ሃገርነት ርእሱ ዝኸኣለ እዩ፣ መሰል ደቂ ኣንስትዮ ርእሱ ዝኸኣለ እዩ፣ ዜግነት ርእሱ ዝኸኣለ እዩ። ነዚ ነገር እዚ፣ ፕሮፌሰር ኣርቂቑ እንተሓሰበሉ ጽቡቕ እዩ። We are not፣ ንሕና ንጋደሎ ዘለና፣ ደቂ ዓሌትና ክንምርዖ ወይ ከኣ መውስቦና ጸቢብ ኣብ ሃገርና ተሓጽረ ኮይኑ ክተርፍ፣ ኣይኮነን። ምርቓ ማለት ኣይኮነን ንሱ። ስለዚ ኣብዚ ኣጸቢቕካ መጽናዕቲ እንተገበረሉ ፕሮፌሰር፣ ናይ መጽናዕቲ ሰብ ስለ ዝኾነ ኣገዳሲ እዩ። ኩሎም ጸዓዱ ተሰዲዶም ዘለዉ ናብ ሙሉእ ዓለም፣ ኣበይ ዓድኹም እንድሕር ኢልካዮም፣ በደይ ኣይሪሽ፣ በቦይ ከምዚ ስኮቲሽ፣ ብገለ ሰርቢያ፣ ብገለ ገለ እዮም ዝብሉኻ። እቲ ሕቶ፣ ሕቶ ሃገርነት ርእሱ ዝኸኣለ እዩ። እቲ መሰል፣ መሰል ደቂ ኣንስትዮ ኸኣ ርእሱ ዝኸኣለ እዩ። ዓለም ለኻዊ ደገብሮ ምኽንያት ድማኒ ዓለም ለኻዊ ሓድነት ስለ ዘለዎ እዩ። ናይ መሰል ሕቶ ስለ ዝኾነ ማለት እዩ። መርዓ ምርጫ ናይ ውልቀ ሰባት እምበር፣ ብዳይሬክሽን ናይ ወለዲ ወይ ለባማት ካልኦት ዝበሃሉ ዝኸይድ ነገር ኣይኮነን። ኣነ ናተይ ኤግዛምፕል ክህበካ እየ፣ ኣብኡ ከለኹ ምእንቲ ክርዳእኩም። ጓለይ ኣብ ዝሓለፈ መወዳእታ ዓመት ተመሪዓ። ጓለይ ኤርትራዊ ኣይኮነትን ተመሪዓ። ባዕላ መሪጻ ምስ መጸት ምስ ነገረትና፣ we just accepted it። ጽቡቕ ዝኾነ መርዓ ኸኣ ኣካይድና ኣሕሊፍናዮ ማለት እዩ። ስለዚ ንስኻ ክትመርጸሎም፣ ኣይግባኣካን እዩ ንደቅኻ። ሓላፍነት ናትካ ብጽፈት ከተዕብዮም፣ ከምቲ ዓንተወይ ዝበልኩሞ፣ ከተምህሮም፣ ኣብ ድብጻሕ ከተብጽሖም እዩ። እዚ ከምዚ ዝኣመሰለ ግን ናብ ዘርኣዊ ዝኾነ ኣገባብ፣ ጸግዕነት እዩ ዝወስደካ እሞ፣ ነዚኣ ኣጸቢቕኩም፣ ኣጽንዑላ። ብፍላይ ከኣ ፕሮፌሰረ፣ ኣዳቒቕካ ኣጽንዓያ ኢኻ፣ ምስ ዓለም ኣዛሚድካ ኩሉ። የቐንየለይ። Thank you፣ ባሻይ። ክስጋዕ ሕጂ ኮፍ ኢልካ ኣለኻ፣ ሕቶ ርእይቶ ኣለካ ድዩ እዚኣ? ትሰምዕ ዘለኻ? ንዓይ ዲኻ? እወ። ኣነ ኣስገደ። ኣስገደ እሞ ኣለካ እዩ ርእይቶ ወይስ ከውፅኣካ? እወ፣ ንእሽቶ፣ ያ፣ ንእሽቶ ርእይቶ ኣላህኒ፣ ርእይቶ ያነ እንታይ እዩ? ኣስገደ ካብ ካልጋሪ ኢኻ ትድውል ዘለኻ? እወ፣ ከመይ ኣለኻ ኦኬ። ናት? ጽቡቕ፣ ጽቡቕ። ነዊሕ እየ ጠፊኤ። እወ። እወ፣ እሱ እዩ ሓደ ካብቲ ዘሰክፍ ነገር እዩ። እቲ ጠንቅን ሳዕቤንን ናቱ፣ እቲ ኣብ ሙሉእ ዓለም ምብታን ኤርትራዊ፣ ብፍላይ መንእሰያት፣ እሞ ምስ ዘለዎ ኣብ ዝነብርዎ ፍቕርን መውስቦን ክገብሩ ግድነት እዩ። እቲ ብመሰረቱ ግን፣ ስደት ወይ ፋሕ ንምባል ከምዚ ይረኦኻ ጠቕሊልካ ሓደ ካብቲ ደሰክፍ ነገራት እዚ ፕሮፌሰር ዝገለጾ ብመውስቦ ብዘለዎ ቦርደር የብሉን መውስቦ። ፍቕሪ ቦርደር የብሉን። ዋላ እኳ እንተተደልየ እቲ ሓደ ክግበር ዝግባእ ጻዕሪ ብደረጃ ኮሚኒቲታት ነቶም ቆለውዕ እናፋለጥካ፣ በዴታት ኮነ በቦታት፣ ሓደ ሓደ ጎስጓስ ዝግበር እዩ ኣብ ኩሉ። ግን መብዛሕትኡ እቲ ህሉው ኩነታት ስዕረካ እምበር ኣይትስዕሮን ኢኻ ንህሉው ኩነታት። ኦኬ። ያ። Thank you፣ ኣስገደ። ያ፣ ደቅና ንሕና for example ክህበካ ንእሽቶ፣ እቶም ቀዳሞት ዝመጸና፣ ሓያል ስለ ዝኾነ ስደት፣ "ኦ፣ እዚኣ ሓብትኻ እያ፣ እዚ ሓውካ" ኢልና ኣዕቢናዮም ኣብ ኩዕሶ፣ ከምኡ እውን ኣብ ሓደ ሓደ ቤት ትምህርቲ። ሕጂ ያ። ንዓ ተመርዓዋ ነዚኣ ጓል ክስቶ፣ ያ። ከምኡ ንወደይቲ። Got the point። ባባ፣ we are the family። ያ። ዋ፣ ኖ፣ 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 ብኤርትራውያን ኢና እምበር፣ ቤተሰብሲ ኣይኮናን ኢለዮ። ሕጂ ረኣዮ፣ እዚ እውን ንባዕሉ ሓደ ካብ ወድኻ ጥራይ ኣይኮነን፣ ክንደይ መሰንቆ ፋሚሊ፣ ኣፌክት ዝገብሮም። ክንደይ ኣነ ፋሚሊ ከምዚ ኣጋጢምዎም እዩ። ተረዲእካ? እወ። ኣነ ንባዕለይ ከምኡ ኣጋጢምኒ። ሕጂ ያ። እንታይ እቲ ምርጫታት፣ እቲ ዓቢ ምርጫ ራህዋን ሰላምን ፍትሕን ደሞክራስን፣ እቲ ዓወት፣ ዝካየድ ዘሎ ቃልሲ ተዓዊትና ኣብ እቲ መረበትና ምስ ተመለስና ደኣ እምበር፣ ብሓቂ ከቢድ እዩ። ኣዴታት ኮነ ኣቦታት ዝመርጽዎ ምርጫ ኣይኮነን። ኦኬ። ያ፣ የቐንየለይ። Thank you። ናይ መጨረሻ ኣብ ላይን ዘለኻ መን ክብል? ኣነ፣ ፕሮፌሰር። ኦኬ፣ ፕሮፌሰር፣ ሕጂ ግዜ እዚኣ የብለይን። ናይ፣ እወ፣ ሓጻር ብጣዕሚ። እዛ፣ I think ብጌጋ ቁሩብ ዘሎ መስለኒ እቲ ርድኢት፣ እቲ ዝተዛረብኩ ኣነ፣ እቶም መንእሰያት ናቶም ምርጫ እዮም ዝገብሩ። There is no doubt። ኣብኡ ዳውት የለን። እንታይ እየ ዝበልኩ? መንገዲ ኢኻ ትኸፍተሎም። ሕጂ ንሕና ነፍሲ ወከፍ ሰብ ዝደሊ፣ of course፣ እቲ ኤርትራዊ ዜግነት፣ ሃገርነት ወዘተ ኣብ ዋላ ስደት እንተለና ሲ ቅርበት ክህልወና። ንኣብነት መኣዲ ኢና ንኸፍተሎም። ንኣብነት ሕጂ ክነግረኩም ክልተ፣ እዞም ፖሊሽ ኣለዉ፣ ፖላንድ ፕላስ፣ እወ፣ ደሓን ናብ ፖላንድ ተልዒልና ናቶም ዌብሳይት ኣለዎም። ሕጂ እቲ ዌብሳይት ከምዚ ኢሃርሞኒ ወይ ክርስቲያን ሚንግል ዝበሃል ኣሎ፣ ከምኡ ኣለዎም ናይ ፖላንድ። ሕጂ ክፉት እዩ። ዝኾነ መንእሰይ መጺኡ ክዕልል ይኽእል፣ ክዛረብ ይኽእል፣ ብኡ ሽምሓየት ፍልጠት ይበሃል። እቲ ርክብ እዩ እቲ ቀንዲ ነገር። ኣነ ናይቲ ርክብ መኣዲ ሲ በቲ ዝኾነ በቲ እንተኸፈትናሎም እቲ ውሳኔ ናቶም እዩ። እቲ ውሳኔ ሲ ናቶም እዩ። ኣገዲዱ ቤተሰብ ስለ ዝደለና ዘይኮነስ እዩ። ግን መንገዲ ትኸፍተሎም፣ መኣዲ ትኸፍተሎም፣ ፋሲሊቴሽን ዝበሃል ኣሎ። እሱ እዩ እምበር ዝጸሊ የለን። ንኣብነት ሕጂ ከምዚ ሕጂ ባሻይ ዝበሎ፣ ኣነ እውን ዘሰይ ዓባይ ጓል ሕጂ ትሕፅያ ኤሪትራዊ ይኮነን። ኣነ ተነጊሩና ዋላ ሓንቲ ነገር ግን ክንሪኦ ከለና ግን እቲ ዕድል ከሎ ድዩ? እቲ መኣዲ እንተኸፊትካሎም ብቴክኖሎጂ ኣሎ፣ ኣብዚ ሎሚ ግዜ ርክብ ኣሎ፣ ኩሉ ነገር ስለ ዘሎ፣ እዚ ከምዚ ሕጂ እውን ማሕበራት እውን ክህሉ ይኽእል፣ ኣብ ገለ እዚታት ተኸፊቱሎም እቶም መንእሰያት ክፋለጡ እዮም። I think ኣብ ብዙሕ ተፋሊጦም እቶም ዘይደልዩ፣ እቶም ዝደልዩ ከዓ ግን እዚ መኣዲ እዚ እንተ ደኣ ዘይፈጢርካሎም፣ there are external force measures ዝበሃል ኣሎ፣ not force ኦኬ፣ ኣብዚኣ ጠጠው ከነብላ ኢና ዶክተር። ኦኬ፣ ቴንክ ዩ ዶክተር። ናይ መጨረሻ ሰብ ኣቲኻ ዘለኻ መን ክብል? ኣነ ሓይላብ እየ። ሓይላብ፣ go ahead። ያ፣ ብሓፀር ኣቢለ ደሓን ኩሉ ተዛሪቦም እዮም። ኣብዛ ናይ መውስቦ ኣብ ኣያታ ቁርብ ጸጊማ ዘላ፣ ከምቲ ባሻይ ዝበሎ እዞም ደቅኹም ዝገበዙ ሕጂ ኩልኹም ተሰኪፍኩም። ኦ፣ ስታፕ። እንታይ እቲ ጸገም? I don't know፣ ፕሮፌሰር። ሓንቲ ደቂቃ ዘላትካ ዕድል ግን ኣሕጽራ። እወ፣ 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 እወ። ፕሮፌሰር ሲ፣ I don't know፣ ብሙሉእ፣ ኦኬ፣ ኦቨርኦል ብሙሉእ መጽናዕቲ እንተዝገብረሉ፣ ከምቲ ባሻይ ዝበሎ ተዘይኮይኑ፣ ኣብ ክንዲ ዌብሳይት ንፈተሎም ገለ ገለ ምባል፣ እቲ ቀንዲ ሽግር ጸገም ናህና እዩ። ኣብ ደቅና ከዓ እተርፅ ኣሎ። እቲ ሽግር እንታይ እዩ? ተቃዋምን ደጋፍን እንዳበልና ንነጻጸግ ኢና። ኣብ ሓደ ከተማ ኮንካ ዘይትዛረበሉ ኣለኻ ዶ? ያ፣ ንሰምዓካ ኣለና። ኦ፣ ኦኬ፣ ኖ፣ ድምፂ ሰሚዐ እየ። ኣብ ሓደ ከተማ ኮንካ እውን ዘይዝረበሉ ኣሎ። ኣብ ገለ ብዛ ዓበይቲ ከተማታት እንተኸድካ ሰለስተ ኣርባዕተ ቤተክርስትያናት ኣሎ። ግደፎ እቲ ናይ ፖለቲካ ገለ እሱ ፍልልያቶም ከማን ኣብኡ ይረአ እዩ። ሕጂ እቶም ደቅና ክዓብዩ ከለዉ ነዚ ፍልልይ እዚ እንዳርኣዮም ዝዓብዩ ዘለዉ። ልክዕ ባሻይ ዓንተወይ፣ ባሻይ ድዩ ዋላ መን እዩ ሓደ ደቅና ክነዕብዮም ከለና ሲ ኣሕዋት ኢኹም፣ ካዝን ኢኹም፣ ረዲ ኢኹም ወይ ሓቂ እዩ፣ እወ። እወ፣ ከምኡ እንዳልና ኣዕቢናዮም። ኣብ ዘለኽዎ ከተማ ሕጂ ኣነ ሲ፣ ዋ፣ ኣነ ንስኺ እንታ ኮንኪ ነዚ ዘይትምርዓውዮ ገለ ኢላ እታ ሓንቲ ሰበይቲ፣ ዋ፣ ስምዒ፣ he is my brother። ከምኡ ኢልኩም ዓቢኹም እውን ሕጂ ጓና ክትገብርዮ ገለ ኢላታ፣ ኖ? ሕጂ እዚ እንታይ ንምባል እየ? ንሕና ክንገብሮ ዝጸናሕናን ንገብሮ ዘለናን ጽልዋ ኣብቶም ደቅና ሕማቕ ጽልዋ ነሕድር ከም ዘለና ቅድም ንሕና ነብስና ክንእርም ኣለና። Alright። ደሓር እቲ ናይ መውስቦ ድሕሪት ከድና እንተሪእና እውን፣ ሓንቲ ወይ ደኣ ቻይናን ገለን ኢልካ እምበሪ፣ ዋላ ምስ ኢትዮጵያውያን ንባዕሉ። ኦኬ። ዝግበር ካየድ ነይሩ እዩ። Thank you፣ ካፖ። ናይ መጨረሻ ብላይን፣ መጨረሻ ክብል ሰስ እንዳእተኹም መን ክብል? ኣነ ሰመረ። መርሓባ ሰመረ። ደሓን ዶ? ከመይ ቀኒኹም? ጽቡቕ፣ ጽቡቕ። ከመይ ኣለኻ? ደሓን፣ ደሓን። ጽቡቕ ዕላል እዩ ናይ ሎም ዕላል። እቲ ፕሮፌሰር ዝበሎን እቲ ባሻይ ዝበሎን ቁርተይ ኮመንት ክበሉ ደልየ። ንሕና ቀደም እንዲና ተሰዲድና፣ ቀደም ጠፊና፣ ወሊድና ኢና ካብዘን ደቂ ዓዲ። ከመይ ደኣ መሰላ ጽቡቓት ቆልዑ ሒዝና፣ ማስተርን PhD ዘለዎን ንምነየለን ደቂ ዓድና ክምርዓው እዩ። ግን ከምቲ ዝበልኩምዎ ከዓ ናይ ግድን ወዲ ዓዲ ከተመርዓው ይበሃልኒ። ግን ናትና ትምኒት ግን እሱ እዩ። እዚ ሲ ኣብቲ ናትና ጂን ዘሎ እዩ፣ ኖ? ንዕኡ ክንነጽጎ የብልናን። ግን ኣዊሽ ሕጂ ነዛ ጓለይ ስኒ ጽብቕቲ ቆልዓስ ኣንቲ ዋላ ከማኺ ዝተሓዋወሱ ድለየ እየ ድብላ፣ ኖ? ዋላ ወዲ ዓድና ንዓኺ ማሽ ዝገብር ተደይ ረኺብክሲ ዋላ ካባኺ ከምዚ ከማኺ ካብ ክልተ ዓሌት ዝተወልደ፣ ካብ ኣሜሪካ፣ ካብ ኣፍሪቃ፣ you know፣ ጃስት ምናልባት ኮመን ክህልወኩም ስለ ዝኽእል ሲ ድልየ ድብላ እሞኒ ነውሪ ኣይኮነን። ግን እቲ ፋይናል ሴይንግ ግን ናይቶም ቆልዑ እዩ። ናይቶም ቆልዑ እዩ። So what the professor says, I think it's a good idea. ናተይ ትምኒት ከምኡ እዩ። ግን እቲ ፋይናል ሴይ፣ ፋይናል ዲሲሽን ናይቶም ቆልዑ እዩ። ንዓ ክብል እየ ደዊለ። የቐንየለይ። Thank you, thank you ሰመረ። ክቡራን ሰማዕትና፣ ካብ ሕጂ ንየው ቴሌፎን ኣይንቕበልን ኢና። ሓንቲ ወይ ክልተ ሕቶ ተሪፈናና ኣለዋ ምስ ሓርበኛ ኤልሳ መስፍን። ኤልሳ፣ ኣይኖ ንሱ ሓደ ካብቶም ኣርባዕተ ወይ ሸውዓተ ሰባት ዘለዉ ናይ ኣካለ ጽጉማን ኣብ ከሰላ ዝርከቡ መሪሕ ኮይንኪ ከተካይዲ ተመሪጽኪ ኣለኺ። ከመይ ይኸይድ ኣሎ? እንታይ እዩ ኸቲ ዕላምኡ? እንታይ ኣለኹ ዶ ምሳይ? ኤልሳ? እወ፣ ሶሪ፣ ሕጂ እያ ጸኒሕካ ናይ ስፒከር። እታ ማሕበር፣ ምናልባት ንስኻ ትፈልጣ ትኸውን ዝያዳይ ንነዊሕ ግዜ ሰሪሕካላ ስለ ዝኾንካ፣ ግን እቲ ዕላማኣ እቲ ንኣካለ ስንኩላት ኤርትራውያን ንምሕጋዝ እዩ። ክሳብ ሕጂ ከኣኒ እቶም ተወጺዖም ሓገዝ ዘይረኽቡ ዘለዉ ውግኣት ሓርነት ኣብ ከሰላ ዝቕመጡ፣ ከመይ ጌርካ ከም ዝነብሩ ክትገብሮም እዩ እቲ ጻዕሪ። ክሳብ ሕጂ ዝተዋጽአ ገንዘብ፣ ናዝ እውን ዓብዪ ኣበርክቶ ዝገበርካ ኣብዚ ውጽኢት እዚ፣ ካብ ሰማዕትኻ፣ ብኸምኡ ክናበሩ እዮም ጸኒሖም ክሳብ ሕጂ። ኣብቲ ምምሕዳር ግን፣ እቶም ዘመሓድሩ እቲ መብዛሕትኦም ፓርታይም፣ ዋላ ኩሎም ተበልና እውን ፓርታይም እዩ ስራሕ ውዒልካ መጺኻ፣ ናብኡ ከዓ ስታይ ምባል እዩ። ዘንጠብጠብ ገለመለ ጸኒሑ ማለት እዩ፣ ዘይምኽኣል ናይ ገለ። ሕጂ እንደገና እቲ ጉባኤ ተገይሩስ፣ መምርሕታቱ፣ እቲ ባይሎስ ናቱ ምትዕርራይ ተገይሩ፣ ዝሓሸ ኣመራርሓ ክኸይድ ተባሂሉ ይፍተን ኣሎ ማለት እዩ። ኣብኡ ኣብቲ ቦርድ ተመሪጸ ኣለኹ። ክቡራን ኣሕዋትና፣ እምበኣር ከም ትፈልጥዎ፣ እዞም ጽጉማት ኣብ ከሰላ ዝቕመጡ ሓርበኛታት መሰሎም ዘይረኸቡ፣ ን40 50 ዓመት ተረሲዖም ዝነበሩ፣ ግን ብህዝቢ ዝካየዱ ዝነበሩ፣ መጀመርያ ተጋድሎ ሓርነት ኤርትራ ተካይዶም ነይራ። ተጋድሎ ሓርነት ኤርትራ ከዓ ኣብቲ ርእሳ ዘይትኽእለሉ ኣፋሕ ኣብ ዝበለትሉ ግዜ ከዓ ኩላህና ኤርትራውያን እቲ ወግን እትን ከይበልና፣ ናይ ሓደ ፓርቲ ደጋፊ ወይ ናይ ሓደ ፓርቲ ዘይደጋፊ ከይኮንና ብሓባር ሓጊዝናዮም። እነ ስጋዕ ሕጂ ጠጠው ኢሎም ኣለዉ። ሕጂ እውን ተሓገዝ ክመጻና እዩ፣ ብቐረባ ግዜ ሓጉዝና ዝብል ካብ ሕጂ እተን ቁርብ ንቢራን ሰትየን እንዳነከና ጸኒሕና ቀሪብና ተጸናሕና እንተሓገዝናዮም ክሓይሽ ማለት እዩ። ቃልሲ ክንብል ከለና ኩሉ ግዜ፣ ለውጢ ክንብል ከለና ኩሉ ግዜ፣ ለውጢ ናይቲ መንግስቲ ጥራይ ምልዓል ኣይኮነን። ለውጢ ነቲ ምሳና ዝጓዓዝ ዘሎ ህዝቢ ኣካለ ጽጉም፣ ከምዚ ሓርበኛታት እንዳበለት 100 ግዜ ኪኪ ጸጋይ ትቃለስሉ ዘላ። ከምኡ ተን ማሕበር ናይ በዓል ጀብሃታት ኮነ ናይ በዓል ህዝባዊ ግንባራት ኮነ ንኣካለ ስንኩላን ኮይኖም ንሓርበኛታት ኮይኖም ዝቃለስሉ ዘለዉ፣ ነዚ ምሳና ተሰኪምና ምስ ንኸይድ ጥራይ ኢና ነቲ ለውጢ ብዓቢኡ ብብሩህ ክንርእዮ ንኽእል። ነዚኦም ረሲዕና ኢሳያስ እልግስ፣ ኢሳያስ እልግስ ግን ትርጉም ብዙሕ ስለ ዘይዝህብ፣ እቲ ቃልሲ ብኹሉ ሸነኽ እንተ ደኣ ሓቢርና ተቓሊስናዮ ጥራይ እዩ ዓወት ከምጽእ ዝኽእል። ኣብዚ ሕጂ ንመጨረሻ ንሓፍትና ሓርበኛ ኤልሳ መስፍን ከም ጓል ኣንስተይቲ መጠን፣ ከም ናይ በዓል ደቂ ኣንስትዮ መዓልቲ መጠን እንታይ ለበዋ ተመሓላልፊ? ኩሎም ቤተሰባት ኣብ ወጻኢ ዘለዉ፣ እዚ ሕቶ ናይ ጓል ኣንስተይቲ፣ ንሓፍተይ፣ ንጓለይ፣ ንበዓልቲ ቤተይ ብኸምንታይ እዩ ዝትንክፋ ዘሎ፣ ብሰንከይ ክብሉ እቶም ኣቦታት ወይ ኣሕዋት ወይ በዓል እንዳታት ነብሶም ክሓቱ እሞ እንታይ ኣሎ ንዓኣ ንኸይትሳተፍ ወይ ንኸይትምዕብል ዝገበርክዎ ወይ ከተባብዖ ዘለኒ ኢልካ ምሕሳብ፣ እዚኣ ላቦ ንኩሎም ደቂ ተባዕትዮ፣ ኣብ ውሽጢ ዘሎ ህዝብና ከዓ ራህዋ ኣብ ዝበጽሓሉ ግዜ ክበጽሕ እናተመነኹ፣ ቃልስና ነበራትዕ እብል። Thank you. ኦራይት፣ 88.1 ድምፂ ኤርትራ ቃለ መጠይቕ ምስ ሓርበኛ ኤልሳ መስፍን። ኣይ ናይ ሎሚ ምሸት መደብና ኣብዚ ክንድምድም ኢና። መዓልቲ ደቂ ኣንስትዮ ንዘለኣለም ክኸብር እዩ። ደቂ ኣንስትዮ ግን ቃልሲ እንተጀሚረን እውን ድሕር ከም ዘይብላ ስለ ንፈልጥ፣ ሰብኣይና ሰበይትና ብሓንሳእ ሓቢርና ነቲ ዝኸድኦ ዘለዋ ስጉምቲ እንዳዕበናን ምሳተን እንዳተሰለፍና እንተ ደኣ ኸይድና ናይ ብሓቂ እቲ ንደልዮ ለውጢ ክነምፅእ ስለ ንኽእል፣ በዚ ኣጋጣሚ እዚ ንኹለን ደቂ ኣንስትዮ ዕድመ ይሃብክን እንዳበልኩ፣ ብሕልፊ ኸኣ ኤልሳ መስፍን የቐንየልና እንዳበልኩ ናይ ሎሚ ምሸት መደበይ ኣብዚ ዓጹ። Thank you ኤልሳ። Thank you, thank you, thank you, ናዝ።